ኣብ ዝሓለፈ መደባትና ክረዲት ስኮር እንታይ እዩ፣ ክረዲት ካርድ እንታይ እዩ፣ ገንዘብካ ከመይ ጌርካ ተመሓድሮ፣ ዲቪደንድ እንታይ እዩ፣ ሼርስ እንታይ እዩ፣ ስቶክ ማርኬት ብሓፈሻ እንታይ ከም ዝመስል ርኢና ኔርና። ናይ ሎሚ ትምህርትና ከኣ እቲ ዝተምሃርናዮ ከመይ ጌርና ክንገዝኦን ክንሸጦን ንኽእል ግብራዊ ዝኾነ፣ መጀመርያ ግን ከመይ ጌርና ረጂስተር ወይ ከኣ ክንምዝገብ ከም ንኽእልን ፕራክቲካል ዝኾነ ስቶክስ ወይ ሼርስ ወይ ከኣ ETFs እንዳገዛእኩን እንዳሸጥኩን ከርእየኩን እየ። ክሳብ መወዳእታ እንተኸታቲልኩሞ ኣብ መወዳእታ እቲ ዝበለጸ ብሮከርስ ወይ ከኣ እቲ ንሕና ክንገዝኣሉን ንሸጠሉን ንኽእል ኣካውንት ኣየናይ እዩ ጽቡቕ ገይረ ክገልጸልኩም እየ። ስለዚ ክሳብ መወዳእታ ክትከታተሉኒ ይዕድመኩም። ስቶክ ዝኾነ ETF ይኹን ኢንደክስ ይኹን ክትገዝእ እንተደሊኻ ብስቶክ ብሮከር ገጽካ ኢኻ ትኸይድ። ሶ ንስቶክ ብሮከር ብቕልል ዝበለ ንምግላጽ ኤግዛክትሊ ከምኡ እዩ ማለት ኣይኮንኩን፣ ግን ናይ ባንክ ዝኾነ ክዳን ኦርደር ክንገብር ከለና ወይ ክንገዝእ ከለና ብኦንላይን ማለት እዩ ወይ ብመጽሓፍ ንውሰዶ። ኣነ መጽሓፍ ደልየ ኣለኹ፣ ሓደ ሰብ መጽሓፍ ክሸጠለይ እዩ። ስለዚ እቲ ዝሸይጥ ዘሎ ገንዘብ ክቕበል ኣለኒ ማለት እዩ። ስለዚ ናይ ኤክስቼንጅ ናይ መቀያየሪ እንታይ እዩ? ኩሉ ግዜ ባንክ ክጥቀም ኣለኒ፣ ኣካውንት ማለት እዩ። ስለዚ ነዚ ስቶክ ብሮከርስ ንብሎም ዘለና ብትግርኛ ከም ደላላይ ጌርና ንውሰዶ። ደላሎ ኮይኖም ኣብ ክንዳና ዝገዝኡልና ዝሸጡልናን እዮም። ስለምንታይ? ምኽንያቱ ከምቲ ኣብ ዝሓለፈ ዝተምሃርናዮ ስቶክ ኤክስቼንጅስ ዝበሃሉ ኣብ ዝተፈላለየ ቦታ ከም ዘለዉ ርኢናዮ ኔርና። ከምዚ ዕዳጋ ሹቕ ኢልና ንጽውዖ ማለት እዩ። እዞም ስቶክ ብሮከርስ ከኣ መምበርስ ወይ ኣባላት ናይቲ ስቶክ ኤክስቼንጅስ እዮም ዝኾኑ ዘለዉ። ኣነ ኣባል ናይ ስቶክ ኤክስቼንጅ ኣይኮንኩን። ስለዚ ኣብ ናስዳክ ከይደ ክገዝእ ኣይክእልን እየ። እንታይ ደኣ ኣብ መንጎይን ኣብ መንጎ ተስላን፣ ኣብ መንጎይን ኣብ መንጎ ኣማዞንን፣ ኣብ መንጎይን ኣብ መንጎ S&P 500ን ኮይኖም ኣብ መንጎና ከም ኢንተርሚዲየሪ ወይ ከኣ ከም ማእከሎት ኮይኖም ዝሰርሑልና ኣለዉ። ስለዚ ንዓና ከምኡ ገይሮም ናይ ዝሰርሑልና ንሕና ክፍሊት ንኸፍሎም፣ ንሱ ኸኣ ኮሚሽን ኢልና ንጽውዖ። ኣብዚ ግዜ እዚ ግን ምስዚ ምዕባለ ናይ ቴክኖሎጂ ወይ ብዙሕ ውድድር ስለ ዘሎ ብዝተፈላለየ ኣካውንትታት ብምውጻእ ብነጻ ማለት ዝኾነ ናይ ብሮከሬጅ ከይከፈልና ናይዚ ኣካውንት ንብሎ ዘለና ናይዚ ደላሎ ከይከፈልና ከመይ ጌርና ክንገዝእን ክንሸይጥን ክንርኢ ኢና። ኦፍ ኮርስ ካበይ ደኣ የምጽእዎ እቲ ገንዘብ ዝብል ሕቶ ክመጽእ ይኽእል እዩ። ንሱ ኣብ ቀጻሊ ጽቡቕ ጌርና ክንምህሮ ኢና። ምኽንያቱ ኣብ ዝሓለፈ ትንክፍ ኣቢልናዮ ዝነበርና ብዛዕባ ስፕረድ ዝበሃል ነይሩ ወይ CFD፣ ኮንትራክት ፎር ዲፈረንስ ዝበሃል ኣሎ። ካብ ዝተፈላለየ ዓይነት ኣታዊታት ክገብሩ ይኽእሉ እዮም። ስለዚ ናይ ሎሚ ትምህርትና ግን ናቱ ዘይኮነ ከመይ ጌርካ ኣካውንት ከተውጽእ ትኽእል፣ እንታይ ዓይነት ኣካውንታት ከም ዘለዉናን ብተወሳኺ ፕራክቲካል ዝኾነ ክንርኢ ኢና ማለት እዩ። ብሮከሬጅ ክንብል ከለና ልክዕ ስቶክ ብሮከር፣ ስቶክ ብሮከሬጅ፣ ብሮከሬጅ ኢልና ክንጽውዖ ንኽእል ኢና። ከም ብሮከር ተባሂሉ ክጽዋዕ ይኽእል እዩ። ብዘየገድስ ከም ደላላይ ኢልና ንጽውዖ ብትግርኛ ማለት እዩ። ትሬድ ክንገብር ከለና ወይ ዝኾነ ብርኪ ምስዘን ዓበይቲ ካምፓኒታት ክንኣቱን ብነከናን ክንሸጦ እንተደሊና ብዝተፈላለየ መገድታት ክንገብር ንኽእል ኢና። ብዙሕ ነገራት ክጽሎ እዩ። ንስኻ ክንደይ ጽልዋ፣ ክንደይ ኣታዊ እዩ ዘድልየካ? ናይ ሓጺር ግዜ ዲኻ ትሬድ ትገብር ዘለኻ? ንነዊሕ ግዜ ድዩ? ብዙሕ ገንዘብ ድዩ ዘለካ? ወላ ሰሙናዊ ዲኻ ትገብር? እዚ ኩሉ ኣብ ግምት ክኣቱ እዩ። ብሕጽር ዝበለ ግን ኣርባዕተ ዓይነት ኣለዉ ኣዝዮም ኣገደስቲ ዝኾኑ፣ ማለት ኩሎም ክንፈልጦም ማለት ኣይኮነን። እቲ ኣገዳሲ ዝኾነ ንገዝኣሉ ንሸጠሉ መዓልታዊ ኣነ ዝጥቀመሉ ንስኹም ክትጥቀምሉ ትኽእሉን ግን ኣብ መወዳእታ ክሕብረኩም እየ። ሶ ርድኢት ምግባር ግን እቲ ዝዓበየ ነገር እዩ ትምህርቲ ኣብ ዓለም። ስለዚ ፉል ሰርቪስ ስቶክ ብሮከርስ ዝበሃሉ ኣለዉ፣ ፋይናንሻል ፕላነር ዝበሃሉ ኣለዉ፣ ሮቦ ኣድቫይዘር ዝበሃል ሓድሽ ኣሎ ኣብዚ ሕጽር ዝበለ ግዜ ዝመጸ ማለት እዩ። ብፍላይ እዚ ኦንላይን ወይ ከኣ ዲስካውንት በበይኖም ክኾኑ ይኽእሉ እዮም። ኦንላይን ብሮከርን ዲስካውንት ብሮከርን ኣብዚ ግዜ እዚ ዝተፈላለዩ ሲሚላር ወይ ከኣ ሓደ ዓይነት ኣሰራርሓ ስለ ዘለዎም ከም ሓደ ጌርና ክንወስዶም ኢና ኣብዚ ኣብነት ማለት እዩ። ሶ መጀመርያ ብፉል ሰርቪስ ስቶክ ብሮከር ዝብል እየ ክጅምር። እዚ ፉል ሰርቪስ ከምዚ ትሪእዎ ፉል ሙሉእ ማለት እዩ። ሙሉእ ኣገልግሎት ዝገብሩልካ ደላሎ እዮም እዚኦም። ኣብ ክንዳኻ ይገዝኡ፣ ንስኻ ገንዘብ ትህቦም፣ ኣብ ክንዳኻ ይሸጡልካ። ስለዚ ንሶም ባዕሎም ይመሓድሩልካ ኣለዉ ማለት እዩ። ምኽሪ ይህቡኻ፣ እዚ ዝበለጸ፣ እዚ ከምዚ እንዳበሉ ማለት እዩ። ስለዚ ናትካ ፖርቶፎሊዮ ማለት እዚ ንስኻ ትገዝኦን ትሸጦን ዘለኻ ከዓ ንሶም ብሓፈሻ ኣብ ክንዳኻ ኮይኖም የመሓድሩልካ ማለት እዩ። እዚ ጸገም እዚ ግን እቲ ዝዓበየ ማለት እዩ ኮስት ወይ ክፍሊት። እዚኦም ኦፍ ኮርስ 2 ሚእታዊት፣ 3 ሚእታዊት ካብኡ ዝዓበየ ገንዘብ ክሓቱኻ እዮም። ብተወሳኺ ሚልዮናት ኣለካ ድዩ፣ ክንድዚ ገንዘብ ኣለካ ድዩ ክብሉኻ ይኽእሉ እዮም ማለት እዩ። ብሕጽር ዝበለ ግን ኣነ ካብቲ ሪኮመንድ ዝገብሮ ትምህርቲ ኣይኮንኩን። መጀመርያ ኣቐዲመ ክሕብሮ ዝግብኣኒ እዚ ኣብዚ ትምህርቲ ዝህቦ ዘለኹ ብባዕለይ ተመክሮ ዝፈለጥክዎ፣ ዘበልክዎ፣ ዘንበብክዎ፣ ዝተምሃርክዎ እዩ። ስለዚ ዝኾነ ውሳነ ክትውስን ከለኻ ኩሉ ግዜ ኣብ ፋይናንስ ክንብሎ ኢና ካብ መጀመርያ ክሳብ መወዳእታ ማለት እዩ። ኩሉ ግዜ ናትካ መጽናዕትታት ጌርካ ኢንቨስት ክትገብር የማኽር። ኣነ ሪኮመንድ ዝገብር ዘለኹ ኣብዚ ወይ ከዓ እቲ ኣነ ክጥቀመሉ ዝኽእልን እቲ ኔጌቲቭ ኮይኑ ዝረኸብክዎ ክገልጽ እየ ማለት እዩ። ስለዚ እቲ ቀንዲ ጸገም ኣብዚ ኮስት ወይ ከዓ ክፍሊት እዩ ዝኸውን ዘሎ። ስለዚ ንሶም ከዓ ትራስት፣ እምነትከ ትኣምኖም ዲኻ፣ ንስኻ ትፈልጦም ዲኻ ክመጽእ ይኽእል እዩ። ዝዓበየ ግን ኣብዚ ኮስት ከም ዝበልኩኹም 2 ሚእታዊት፣ 3 ሚእታዊት ካብቲ ገንዘብካ ዝወስዱልካ ተኾይኖም ንዓመት እቲ ኮምፓውንድ ኢፌክት ወይ ከዓ ኮምፓውንዲንግ ኢልና ዝተምሃርናዮ ኣብዚ ግዜ እዚ ዓቢ ጽልዋ ክኾነልካ። እዚ ግን እንታይ እዩ? ብኔጌቲቭ ኣሉታዊ ጽልዋ ክገብረልካ እዩ ኣብቲ ገንዘብካ ውፅኢት ትረኽቦ ወይ ከዓ ኣብቲ ናይ ሪተርን ኦን ኢንቨስትመንት ማለት እዩ። ካልኣይ ከም ዝሪኦ ዘለና ፋይናንሻል ፕላነርስ ዝበሃሉ እዮም። እዚ ከዓ ተመሳሳሊ ክኸውን ይኽእል እዩ። ብሕፅር ዝበለ ግን ኣብ ክንዳኻ ኮይኖም ነቲ ናትካ ፋይናንስ ጥራዮም ማኔጅ ዝገብሩ ዘለዉ። ናትካ ስቶክ፣ ናትካ ቦንድስ፣ ናትካ ኢንሹራንስ ኩሉ ባዕሎም ፕላን ክገብሩልካ እዮም። ናይቲ ፋይናንሳዊ ፕላነርስ እዮም ዝበሃል ዘለዉ ማለት። ስለዚ ኣብ ክንዳኻ ይገዝኡን ይሸጡን። ብተወሳኺ ኣብ ክንዳኻ ኮይኖም ከዓ ነቲ ናትካ ፕላነር፣ ነቲ ናትካ ቦንድስ፣ ነቲ ናትካ ኢንሹራንስ፣ ነቲ ናትካ ስቶክስ ማኔጅ ይገብሩልካ ወይ ከዓ የመሓድሩልካ ማለት። ስለዚ ተመሳሳሊ እዚ ከዓ ዓብዪ ክፍሊት ክህልዎ እዩ። ብተወሳኺ ትራስት፣ እምነት ክትኣምኖም ትኽእል ኢኻ። ሳልሳይ ሮቦ ኣድቫይዘር ዝበሃል ኣሎ። ሮቦ ኣድቫይዘር ከዓ፣ ሮቦ ማለት ከምዚ ሮቦቲክ ዝዓይነቱ፣ ኣድቫይዘር ምኽሪ ማለት እዩ። እዚኦም ከዓ ባዕሉ ብኣልጎሪዝም በዚ ናይ AI ወይ ከዓ ኣርቲፊሻል ኢንተሊጀንስ ተመሳሳሊ ምስኡ ክኸውን እዩ ማለት እዩ። ሮቦ ኣድቫይዘር ኮይኑ ኣብ ክንዳኻ ባዕልኻ ይሓቱኻ ማለት እዩ። ንስኻ ናትካ ሪስክ ቶለራንስ ወይ ናይ ሪስክ ተፃዋርነት ዘለካ ክንደይ እዩ? ላዕሊ ተኸደ ዋጋ ሓንቲ ይብለካ እንዲ፣ ታሕቲ ተኾነ ከመይ ድዩ? 1% ዲኻ ክትረክብ ደሊኻ? ትሑት ድዩ ናትካ ንምባል የለው ድዩ? ወላ ሃይ ውፅኢት፣ ልዑል ዝኾነ ውፅኢት ዲኻ ደሊኻ? እንዳበሉ ባዕሎም የመሓድሩልካን ባዕሉ ከዓ ሪባላንስ ይገብሮ ነቲ ናትካ ዋፊርካዮ ዘለኻ ማለት እዩ። ስለዚ እዚ ኣብ ሎው ኮስት ወይ ከዓ ኣብ ትሑት ዋጋ ናይ ETF ከምቲ በዓል S&P 500 ወይ ከዓ እዚ ETF እዚ ዝተምሃርናዮ ክኸውን ይኽእል ወይ ኣብ ዝተፈላለዩ ዓይነት ETFs ማለት እዩ። ሶ ኣብዚ ንዓኻ ሜይቢ ናይ ኢንቨስትመንት ናውለጅ ኣየድልየካን እዩ። እዚ ዝተምሃርናዮ ዘይተምሃርካ ተተኾን ነርካ ሜይቢ ንዓኻ ክኸውን ይኽእል ነይሩ ማለት እዩ። ኣብዚ ፀገም ሰብ ንሰብ ዝበሃል ኢንተራክሽን የለን ወይ ከዓ ርክብ የለን። እንታይ ደኣ ምስቲ ሮቦት ጥራይ ንስኻ ትእዛዝ ንስኻ ዝሃብካያ ንስኻ ካብኡ ገምጋም ብምውሳድ ኢንቨስት ትገብረልካ ማለት እዩ። ብተወሳኺ ኣብዚ ሊሚትድ እዩ ማለት ውሕድ ዝበለ ፋንድስ ወይ ኢንደክስ ፋንድስ ዓይነት ክህሉ ይኽእል እዩ። ቀንዲ ናይዚኦም ከዓ ናትካ ፖርቶፎሊዮ ኣብ ክንዲ ናትካ ተፃዋርነት ብምርኣይ ኢንቨስት ገብሩ ማለት። ብዙሕ ሕቶታት ይሓቱኻ እዮም። ክንደይ ዕድሜኻ፣ ክንደይ ሪስክ ክትወስድ ትደሊ፣ ኩሉ ሕቶታት ምስ ሓተቱ ካብ ገምጋም ብምውሳድ ከዋፍሩልካ ወይ ከዓ እቲ እዚ ንዓኻ ዝኸውን እቲ ETF ብምባል ኣብኡ ከዋፍሩልካ ይኽእሉ እዮም። ናይዚ ፀገም ግን ክገዝኡን ክሸጡን ክብሉ ኣብቲ ናይ ታክስ ወይ ከዓ ቀረፅ ክሃስየካ ይኽእል እዩ። እቲ ንዓና ዘገድሰና ኣገዳሲ ብጣዕሚ ብሉፅ ዝኾነ ዲስካውንት ብሮከር ወይ ከዓ ብኦንላይን ብሮከር ተባሂሉ ዝፅዋዕ ኣብዚ ግዜ እዚ ተመሳሳሊ። ስለዚ እዚ ከምቲ መጀመርያ pay yourself first ዝበልናዮ ኣብዚ ከዓ ንነብስኻ ኩሉ ግዜ ክተመሓድራ ክትክእል ኣለካ ኣብ ናተይ እምነት ማለት እዩ። ኣድቫይስ ወይ ከዓ ምኽሪ ኣይህቡኻን እዮም። እንታይ ደኣ መሳርሒታትን እቲ ኣርቲክልስ ወይ ከዓ እዚ ጋዜጣ ዝመስል ኒውስን ከዳልውልካ ክእሉ እዮም ኩሉ ብሓፈሻ ማለት እዩ። ብተወሳኺ ሕሱር እዩ። ብፍላይ ኣብዚ ግዜ እዚ ፀኒሕና ንሪኦ ብነፃ ኮሚሽን ትበሃል ዘይብሉ ክትጥቀም ወይ ከዓ ክትገዝእን ክትሸይጥን ወይ ከዓ ዓበይቲ ካምፓኒታት ክትውንን ትኽእል ኢኻ ማለት እዩ። ስለዚ ከም ዝበልኩኹም እቲ ናቱ ሕሱር እዩ፣ ኮሚሽን የብሉን፣ ባዕልኻ ኢኻ ትገብሮ ማለት እዩ። ተስላ እንታይ እዩ ተማሂርናዮ ኣለና፣ ፈሊጥናዮ ኣለና። ስለዚ ኣብዚ ተስላ ኢንቨስት ክትገብር ቀሊል እዩ። S&P 500 እንታይ ምዃኑ ፈሊጥናዮ ኣለና። እቶም ዝበለፁ ETFs ወይ ኢንደክስ ፋንድስ ከዓ እንታይ ከም ዝኾኑ ኣብ ቀፃሊ ክንሪኦም ኢና። ስለዚ ባዕልኹም ንክትገብርዎ ቀሊል ክንገብሮ ኢና፣ ፅቡቅ ጌርኩም ተተኸታቲልኩሞ ማለት እዩ። ብሉፃት ካብዚኦም ኦንላይን ወይ ዲስካውንት ብሮከርስ ማለት ከም ደላሎ ኢልናዮም ነርና፣ ብብሮከር ክንከዶ ኢና። ግን ንምምራፅ ዘገድሱኻ ኣዝዮም ኣገደስቲ ነገራት ኣለዉ። እዚኦም ምስ ፈለጥካ ብድሕሪኡ ናትካ ስቶክ ብሮከር ንክትመርፅ ክቐለልካ እዩ። እቲ ቀዳማይ ከምዚ ነፃ ዝኾነ ናይ ኮሚሽን ትሑት እንተኮይኑ ኢትስ ኦኬ ክትብል ትኽእል ኢኻ። ክንደይ ሚእታዊ ትኸፍል ከም ዘለኻ ካብቲ ትጥቀመሉ ዘለኻ ደላላይ ምፍላጥ ኣዝዩ ኣገዳሲ ይኸውን። ካልኣይ ብዝተሓተ ገንዘብ ብክንደይ ክትጅምር ትኽእል ማለት ኣካውንት ሚኒማም ዝበሃል ኣሎ፣ ናትካ ሚኒማም ሪኳየርመንት ማለት እዩ። ስለዚ ብክንደይ ንኣብነት ኣብ ዝሓለፈ ናይ ሚቹዋል ፋንድስ ክንመሃር ከለና ወይ ኢንደክስ ፋንድ ልዕሊ 1000 ከድልየካ ይኽእል ኢልና ነርና፣ እቲ ሚኒማም ወይ ከዓ ብትሑት ክትጅምር ከም ዘይትኽእል። ስለዚ ገለ ብሮከርስ ከዓ ብትሕቲ 20 ቅርሺ ክትጅምር ኣይትኽእልን ኢኻ፣ ብትሕቲ 100 ኣይጅምርን ኢኻ ክብሉኻ ክኽእሉ እዮም። እዚ ከዓ ንባዕሉ ኣብ ሂወትካ ኣዝዩ ኣገዳሲ ክኸውን ይኽእል እዩ፣ ምክንያቱ እኹል ገንዘብ ዘይብልካ ክኸውን ይኽእል እዩ። ብተወሳኺ ብነፃ መላመዲ ይህቡኻ ድዮም? ንሕና ንሪኦ ፕራክቲስ ንገብረሉ ብነፃ ከመይ ጌርኩም ክትላመዱ ከርእየኩም እየ ማለት እዩ። ሳልሳይ ምርጫታት ናይ ኢንቨስትመንት ናይቲ ወፍሪ ዝተፈላለዩ ዓይነታት ወፍሪ ርኢና ነርና። ETF ርኢና፣ ኢንደክስ ስቶክስ ርኢና፣ 11 ዝተፈላለዩ ሴክተርስ። ነዚ ኩሉ ከጠቓልለለይ ዝኽእል ዓይነት ብሮከሬጅ ድዩ ወይ ከዓ ብሮከር ድዩ? ቱልስ መሳርሒታት ኣለዉ ድዮም? ነቲ ኣርቲክል ዝንበብ ወይ ኒውስ ክትፈልጠሉ ከተንብበሉ ትኽእል ነገር ኣሎ ድዩ ክትብል ትኽእል ኢኻ። ካልእ ኣገልግሎት እንታይ ዓይነት ሰርቪስ እዮም ክህቡኻ? ንኣብነት ንስኻ ሕቶ ተደሊኻ እንተሓቲትካዮም ክምልሱልካ ይኽእሉ እዮም ኣብ ሓፂር ግዜ። እዚ ሕቶታት ኣብ ግምት ከነእትዎ ዝግባኣና እዩ። እቲ ዝዓበየ ግን ስቶክ ብሮከር ክትመርፅ ከለኻ ናትካ ሴኩሪቲ ወይ ከዓ ሬጉሌሽን፣ ኣብ ዝሓለፈ ብዛዕባ ኢንሹራንስ ርኢና ነርና። ንኣብነት ገንዘብካ ኣብ ባንክ ኣብ ስዊድን ወይ ሆላንድ ትቕመጥ እንተሃሊኻ 100,000 ዩሮ እንተኮይኑ ጥራይ ክምለሰልካ ዝኽእል ኢንኬዝ ወይ ከዓ እቲ ኣቐሚጥካላ ዘለኻ ባንክ ባንክራፕሲ እንተጋጢምዎ ወይ ከዓ ጥፈሻ እንተጋጢምዎ ኢልና ነርና። ስለዚ ኣብዚ ብሮከሬጅ ከዓ ኩሎም እንታይ እዮም ሬጉሌትድ እዮም ማለት ኣይኮነን። እንታይ ደኣ እቶም ሬጉሌትድ ዝኾኑ ኣብ ሃገርካ ባዕልካ መጽናዕቲ ምክያድ፣ ንሱ ፈሊጥካ ኢንቨስት ምግባር ኣገዳሲ ይኸውን ማለት እዩ። ስለዚ እታ ዝዓበየት እንታይ እያ? ናትካ ሬጉሌሽን ወይ ከዓ ናትካ ኢንሹርድ ኣብቲ ዘለኻዮ ሃገር ኢንሹርድ ንምፍላጥ ኣገዳሲ ይኸውን ማለት እዩ። ሶ ሕጂ ከዓ እንታይ ከርእየኩም እየ? ስቶክ ብሮከርስ ክንመርጽ ከለና ኣብ ቅልል ዝበለ ኣብ ናይ ባዕለይ እቲ ዝበለጸ ዓይነት ብሮከሬጅ እንዳበልኩ ሪኮመንድ ክገብረኩም እየ። ኣብዚ ጉግል ግን ብኸመይ ክትረኽቦ ከም ትኽእሉ ከዓ ከርእየኩም እየ ብሓንሳብ። ሶ ኣብ ኢንተርነት ኣብ ጉግል እየ ከይደ ዘለኹ። ኣብዚ ተሪኢኹሞ ኣብዚ ኮምፔር ኦንላይን ብሮከሬጅ ዝብል እንተፅሒፍኩም ውርድ እንተኢልኩም ንእሽተይ እዚ ናይ ኣድቨርታይዝ ኣሎ። መጀመርያ ቀዳማይ ትመፃልኩም ብሮከር ቹዘር ትብል ዘላ ማለት እዩ። ኦንላይን ብሮከር ኮምፓሪዝን ማለት ውድድር፣ ኮምፔር ማለት ምውድዳር። ስለዚ ክነወዳድሮም ኢና ኣብ ዓለም ዘለዉ ማለት እዩ። ሶ ኣበይ ከም ዘለኻ ክትሓታ ክተብላ ትኽእል ኢኻ ኣብዚ ማለት እዩ። ግን ኣብዚ ላዕሊ ዘሎ ፋይንድ ማይ ብሮከር እንተኢልያ ኣብ ዘለኹ ሃገር ብቕልል ዝበለ ክፅሕፍ ይኽእል እየ። ሶ ቀዳሞት ዝመፁለይ ኢንተራክቲቭ ብሮከር ኣሎ ኣብዚ፣ ደጅሮ ዝበዛሕኩም ትፈልጥዎ ትኾኑ ኢኹም፣ ኢተሮ ኣሎ ኣብዚ፣ XTB፣ ሳክሶ ባንክ። እዚኦም ሕጂ ዝተፈላለዩ ኣዝዮም ኣገደስቲ ዓይነት ብሮከሬጅ እዮም። ገለ ካብቶም ብሮከር ሊስት ይብለና ኣሎ ማለት ቶፕ ሊስት ማለት እዩ። ኦኬ፣ እዚ ናይ UK ይብለኒ ኣሎ። ናይ ኔዘርላንድ እንተደልየ ወይ USA፣ ኣይ ሚን ሆላንድ እንተደልየ ማለት እዩ። ናይ ሆላንድ ከዓ ኢንተራክቲቭ ብሮከር፣ ደጅሮ፣ ኢተሮ ገለ ይብል ኣሎ ማለት እዩ። እዚ ዝበለፀ ድዩ ኣይበለፀን ንምፍላጥ ግን ነገር ኣነ ዩናይትድ ኪንግደም ስለ ዘለኹ ኣብ ኢንግላንድ ማለት እዩ UK ክብላ እየ። ኣብዚ እዚ ኦፕሽንስ ሂባትኒ። ኣነ ባዕለይ እዚኦም ሕጂ እቲ ዝበለፀ ስለ ዝፈልጦ ብዛ ዓዲ ኣነ ፅቡቅ ገይረ እዚ ሕጂ ብዙሕ ኣይጥቀመሉን እየ። ሜቢ ፅቡቅ ክኸውን ይኽእል እዩ። ደጅሮ ኣይጥቀመሉን እየ። ኢተሮ ማለት ይርአ እንታይ ከም ዝኾነ፣ XTB፣ ሳክሶ ዝበሃል ኣሎ። So find the best broker for me እንተኢለያ ኣነ ኣብ ምንታይ ኢንቨስት ክገብር ደልየ? ዝተፈላለየ ዓይነት ኢንቨስትመንት እዩ ዘሎ። ንኣብነት ከም ዝሓለፈ ዝረኣና ናይ ክሪፕቶ ኣሎ፣ በዓል ቢትኮይን፣ ኢተሪየም ንብሎ ማለት እዩ። CFD ኣሎ፣ ኮንትራክት ፎር ዲፈረንስ፣ ኣብ ቀፃሊ ክንሪኦ ኢና፣ ኣዝዩ ኣገዳሲ ትምህርቲ። ከም በዓል ኣፕል ሼር ብCFD ክትገዝኦ ትኽእል ኢኻ። ፋንድስ ኣሎ ኣብዚ። ኣብዚ ኦፕሽንስ፣ ፊቸርስ ናይ በዓል USA ብፍላይ ትጥቀመሉ እዚ ካልእ ኣርእስቲ ማለት እዩ። ናይ ፎሬክስ፣ ፎሬን ኤክስቸንጅ። ንሕና ዘገድሰና ክሳብ ሕጂ ዝተምሃርናዮ ማለት ዘገድሰኩም ባዕልኩም ትፈልጥዎ ኢኹም። ክሳብ ሕጂ ዝተምሃርናዮ ግን ስቶክስ ኤንድ ETFs ዝብል ዘሎ ከም በዓል ኣፕል ክትገዝእ ከለኻ፣ ከም በዓል ተስላ ክትገዝእ ከለኻ ማለት እዩ። ኣብዚ ቲክ እንተገይረ ቀዳመይቲ ትሬዲንግ 212፣ ኢንተራክቲቭ፣ ደጅሮ ገለ ኢሉ መፂኡለይ ኣብዚ ኦፕሽንስ ሓሙሽተ ቶፕ ዋን ቱ እንዳበለ ማለት እዩ። ንሕና ኣክቹሊ ናይ ትሬዲንግ 212 ኢና ክንርኢ ፅቡቅ ጌርና፣ ዋላ ኣብ ዩሮፕ ዘለኹም ፅቡቅ ጌርኩም ስለ ትጥቀምሉ ኩልኹም ማለት እዩ። ሶ ኔክስት ክብላ እየ፣ ጀስት ንእሽተይ ገምጋም ንምውሳድ። ኣነ ጀማሪ እየ ክብላ ኣብዚ ፈርስት ታይመር ማለት እዩ። ስቲል ትሬዲንግ 212 ኢተሮ እዩ ይብለኒ ኣሎ። ፕሮፌሽናል እንተዝብላ ነይረ ከማን እቲ ኢተሮ ጥራይ መቐየሮ ነይሩ ማለት እዩ። ሶ ኔክስት ክብላ እየ፣ ፈርስት ታይመር ከም ጀማሪ ገይረ። ኣብዚ ብሮከር ቻርጅ ፊ ክንደይ ክፍሊት ኢኻ ክትከፍል ትደሊ ወይ ከዓ ማለት ክትከፍል ትደሊ ኢኻ ፅቡቅ ዓይነት ቫልዩ ንክትረክብ ማለት እዩ። ኣይ ዶንት ኖው ክትብል ትኽእል ኢኻ ወይ ከዓ ሪዝናብል ዝኾነ ደሓን ዝኾነ ክፍሊት ክኸፍል እየ ክትብላ ትኽእል ኢኻ። ዜሮ ኮሚሽን ወይ ከዓ ክፍሊት ዘይብሉ ክትብላ ኢኻ ማለት እዩ። ከምኡ እንዳበልካ ናትካ ገምጋም ክትወስድ ኢኻ። ኣነ ግን ናይ ሎሚ ከርእየኩም ደልየ ዘለኹ ናይዚ ትሬዲንግ 212 ዝብል እዩ። ስለዚ ኣብ ሞባይለይ ሼር ብምግባር ከርእየኩም እየ። ሶ ከምዚ ንሪኦ ዘለና ከመይ ጌርካ ስቶክስ ትገዝእ ማለት ረእይዎ እዚ ኩሉ ማለት እዩ። ዝተፈላለየ ዓይነት ከመይ ጌርካ ተነፃፅሮ፣ ከመይ ጌርካ ፓይ ትሰርሕ፣ ክንደይ ሚእታዊት እቲ ኣካውንት ሕጂ ኩሉ ቅድሚ ምርኣይና መጀመርያ ሳይን ኣውት ክገብር እሞ ከመይ ጌርኩም ሎግኢን ትገብሩ ወይ ከዓ ከመይ ጌርኩም ኣካውንት ተውፅኡ ክንርኢ ኢና። ሶ ሎግ ኣውት ክገብር ይቕድም። ቅድሚ ዝኾነ ምስራሕኩም እቲ ኣፕሊኬሽን ዳውንሎድ ትገብሩ ኣለኩም። ኣፕ ስቶር ክትከዱ ኢኹም ወይ ፕሌይ ስቶር፣ ትሬዲንግ 212 ኢልኩም ትፅሕፉ ኣብዚ። ሶ ኣብዚ ላ ቀዳመይቲ ናተይ ኦፕን ምግባር ጥራያ ማለት እዩ። ናተይ ኣብዚ ኣላ ኦረዲ ወሪዳ ትሬዲንግ 212 ከፊተ ኣለኹ። ሶ መጀመርያ ዝገብሮ ሎግኢን ክገብር ኣይክእልን እየ፣ ምክንያቱ ረጂስተር ከም ዘይገበርኩ ጌርኩም ሕሰብዎ። ኣነ ኦብቪየስሊ ኣለኒ ኣካውንት፣ ንስኹም ግን ስለ ዘይብልኩም መጀመርያ ኣብ የማን ዘላ ሳይን ኣፕ ክትብልዋ ኢኹም። ኣብዚ እቲ ትቕመጥሉ ቦታ ኣበይ ቦታ ኢኻ ዘለኻ? ኣነ ሕጂ ዩናይትድ ኪንግደም ተመሪፅላ ኣላ ኣውቶማቲክ ማለት እዩ። ጀርመን እንተኮይነ ጀርመን ክብላ እየ፣ ሽዑ ኔክስት ክብላ እየ ማለት እዩ። ሶ ኣብዚ ክልተ ምርጫ ክመፃኒ፣ ትሬዲንግ 212 ብብጫ ዘላ ማለት ኢንቨስት ትብል ኦሬንጅ ማለት እዩ። እቲያ ካልኣይቲ ከዓ CFD። ሕጂ እቲ ፍልልይ ናይ CFD እንታይ እዩ፣ ኢንቨስት እንታይ እዩ፣ ካልእ ኣርእስቲ ከይኮነና ኣብ ቀፃሊ ክንምህሮ ኢና። ንዓኹም ተድልየኩም ኣብዚ ግዜ እዚ ማለት እዩ ከም ጀመርቲ፣ ዳሕራይ ዋላ ክትውስኽሉ ትኽእሉ ኢኹም። እቲያ ቀዳመይቲ ኢንቨስት ትብል እያ። UK ዘለኹም ሳይን ኣፕ ምስ በልኩማ ዩናይትድ ኪንግደም ኔክስት እንተኢለያ ሰለስተ ምርጫ ክትበኒ እያ። ኣይሳ ትብል መወዳእታ ኣላ። እቲኦም UK ዘለኹም ዝኾነ ኢንዲቪጁዋል ሴቪንግ ኣካውንት ዝበሃል እዚ ክሳብ 20,000 ፓውንድ ዝኸውን ንዓመት ብዘይ ዝኾነ ታክስ ከይከፈልኩም፣ ወላ 10,000 እንዳኸሰብኩም ከለኹም ኣብቲ ኣይሳ ኢንቨስት ጌርኩሞ እንተፀኒሕኩም ዝኾነ ታክስ ኣይትኸፍሉ ኢኹም። ስለዚ ክሳብ 20,000 ይፍቀደና እዩ። ስለዚ እቲያ ኣይሳ እንተውፂእኩማ ሓጋዚ ክኸውን እዩ ማለት እዩ። ሶ ንሕጂ ግን እቲ ኣብነት ንክኾነና ሳይን ኣፕ ክብላ እየ ንኩሉ መታን ምስ ኩልና ክትከይድ መታን እታ ትሬድ ኢንቱ ዋን ቱ ብጫ ዘላ፣ እቶም ኣብ ካልእ ዓድታት ዘለኹም ኩልኹም እታ ኢንቨስት ትብል ቀዳመይቲ እያ። ሳልሰይቲ ምርጫ የብልኩም፣ እተን ቀዳሞት ክልተ ጥራይ እየን ዘለዋ። ስለዚ እታ ቀዳመይቲ ዘላ buy stocks and ETFs with zero commission ይብላ ኣሎ። ከም ዝበልናዮ ዜሮ ኮሚሽን ማለት ዝኾነ ኮሚሽን ኣይኽፍሉኻን እዮም ማለት እዩ። መጀመርያ ዝሓቱኻ ናትካ ኢሜይል ክሓቱኻ እዮም። ሶ ደሓን ዝኾነ ኢሜይል ክህባ እየ ኣነ። ኣብዚ ፓስወርድ ከዓ ትርር ዝበለ ፓስወርድ ክህባ ከለኒ። ኣብ ትሕቲኡ እንተሪኢኹሞ ሰቨን ካራክተር፣ ሸውዓተ ጠባያት ዘለዎ፣ ሓደ ቁፅሪ ብስሞል ሌተርን ካፒታል ሌተርን ክህልዎ ኣለዎ ማለት እዩ። ስለዚ ንኣብነት እዚ N ኢለ ክጅምር እኽእል እየ፣ ዝኾነ ካራክተር መታን ክጥዕመኒ ንኩለን ንምጥቕላል ማለት እዩ። ተወሳኺ ካናዳ 1 እንተኢልያ ኩለን ኣማሊአ ስለ ዘለኹ ብዓይነ ክትጥውቕ ከምዚ @ካናዳ1፣ እቲ ኤንድ ካናዳ 1 ኢልያ። ከምኡ ዓይነት ክትገብሩ ትኽእሉ ኢኹም። ናይ ግድን ኣይኮነን ከም ናተይ። እስኹም ከዓ ንኣብነት ናይ ገንዘብ ምልክት ክኸውን ይኽእል እዩ፣ እቲ ኤንድ ዘሎ ጥፊእኩም ማለት እዩ፣ ከምዚ ዓይነት። ስለዚ ትርር ከም ዝብል ጥራይ ተብልዎ፣ እቲ ኣክሰፕት ክትብልዎ ኢኹም፣ ዝንበብ ትኾነ ክተንብብዎ እንተደሊኹም ማለት እዩ። ክሬት ኣካውንት ክብላ እየ። ኖቲፊኬሽን ማለት ዝኾነ ፂጥ ፂጥ ዘብሉልካ፣ ዝኾነ ተስላ ወሲኻ፣ ተስላ ቀኒሳ፣ ገለ እንዳበሉ፣ ዝኾነ ዲቪደንድ ተኸፊልካ፣ ዲቪደንድ ኣይተኸፊልካ እንዳበሉ ማለት እዩ። ንዓይ ብዙሕ ዘገድሰኒ ኣይኮነን፣ ክልቲኡ ኦፍ ክገብሮ እየ፣ ከም ምርጫኹም ክትገብርዎ ትኽእሉ ኢኹም። ኖት ናው ክብላ እየ ኣብ ታሕቲ ዘሎ ማለት እዩ። ሶ እዚ understand we won't send anything ገለገለ ብላ ኣሎ። ኤኒዌይ ኦኬ ክብላ እየ፣ ዝንበብ ተሃልዩ ከተንብብዎ ትኽእሉ ኢኹም። So there you go። ሶ ኣብዚ ክትኣትዉ ኢኹም ከም ትሪእዎ ዘለኹም ማለት እዩ። ማለት ረጂስተር ጌርኩም ኣለኹም፣ ክትለማመዱሉ ትኽእሉ ኢኹም። ብኸመይ ከም ትለማመዱ ከርእየኩም እየ። እንተኾነ ግን ኣካውንት ስለ ዘይሕለፍኩምሉ ተቐቢሎምኹም ኣለዉ ማለት ኣይኮነን። ስለዚ ኣብ ታሕቲ ዘላ እታ ስታርት ኢንቨስቲንግ ናው ትብል እንተሪኢኹማ፣ ስታርት ኢንቨስቲንግ ኢለያ፣ set up your account ትብለኒ። ኣካውንትኻስ ሕጂ ሰት ኣፕ ግበሮ ወይ ከዓ ኣዳልዎ ትብለኒ ኣላ ማለት እዩ። ናተይ ኣይደንቲቲ ከድልያ እዩ፣ ወረቐታት ክሓተኒ እዩ ማለት እዩ። ዘይዝኾነ ኣነ ነባርነት ዘይብለይ እንተኾይነ እዚ ብሮከሬጅ ከውፅእ ኣይክቕበሉን እዮም ማለት እዩ። ሳልሳይ ከዓ ኣድ ፋንድስ ወይ ከዓ ገንዘብ ክውስኸሉ ክኽእል ኣለኒ። ስለዚ set up your account ዝብል እዚ ኔክስት ኢልና ክንቅፅል ኢና። እቲኦም ነፃ ትመሃሩ ትደልዩ መጀመርያ ግን ብዘይገድስ ዋላ ስታርት ኢንቨስቲንግ ከይከበልና ስኢልኩም እንተተኸታቲልኩማ ዳሕራይ ኣብ ከምዚኣ ምስ ኣተኹም ብከምዚ ከምዚ ጌርኩም ክትገዝኦ ትኽእሉ ኢኹም ክብለኩም እየ ማለት እዩ። እትው ኢለ ስታርት ኢንቨስቲንግ ክብላ እየ፣ set up your account ትብል ዘላ ኔክስት ክብላ እየ። ኣብዚ ኣነ ዩናይትድ ኪንግደም እየ ዘለኹ ከም ዝበልኩኹም፣ ኣብ ዘለኹሞ ቦታ ትጥውቕዎ ማለት እዩ። UK ክብላ እየ ኣነ። ኣብዚ ፈርስት ኔም መን እዩ ስምካ ትብል ኣላ። ሶ ናተይ ሄኖክ ክብላ እየ፣ ጀስት ንኣብነት ማለት እዩ። ሰርኔም ኦክባይ ክብላ እየ። ሶ ኔክስት ክብላ እየ። ኣብዚ ዴት ኦፍ በርዝ ትብል ኣላ፣ ማለት 18 ክኸውን ኣለዎ ዕድሜኻ ኣካውንት ምስዚኦም ከተውፅእ እንተኮይንካ። ስለዚ ንኩሉ ብሮከሬጅስ ዕድመ ከገድሶ እዩ። ስለዚ 21/12/1999 እንተኢለ ንኣብነት ኦልሬዲ ዕድመ ሓሊፉ ኣሎ ማለት። ስለዚ ኔክስት ክብላ እየ። ፎን ናምበር፣ ቴሌፎን ትሓተኒ ኣላ። ስለዚ ቴሌፎን ዘለናዮ ናይ ስዊድን ናይ ሆላንድ እንተኮይኑ 31 ክጅምር እዩ፣ ስዊድን እንተኮይኑ 46 ኣብ ዘለናዮ ማለት እዩ። 868588 ክብላ እየ ንኣብነት፣ ስቕ ኢለ ግምት ዝኾነ ቁፅሪ ሂበ ኣለኹ ማለት እዩ። ኣብዚ allow Trading 212 to track your activity። ስለዚ ኣነ ዝኾነ ኣብ ናተይ ትራክ ክገብሩኒ ኣይደልን እየ ፎሎው። ስለዚ ask app not to track ክብላ እየ ማለት እዩ። ስለዚ እቲ ታክስ ትኸፍለሉ ዘለኻ ቦታ ኸ ኣበይ እዩ? ኣነ ኣብ ዩናይትድ ኪንግደም እየ። ጀርመን እንተመሊእኩሞ ጀርመን ክትገብርዎ ኣለኩም። ዩናይትድ ኪንግደም፣ ኔክስት። ናሽናል ኢንሹራንስ ናምበር ኣሎ፣ NI ናምበር ኣለና ኣብዚ ኩልና ማለት እዩ። ስለዚ ናትና ቁፅሪ ኣብ ካልእ ዓድታት ሃሊኹም ከዓ ከምኡ ዓይነት ሕቶ ዝሓተተኩም ናትኩም ተመሲልኩም ፎሎው ክትገብርዎ ትኽእሉ ኢኹም። ስለዚ ነዚ ዓዲ ከምዚ፣ ሶ ከምዚ ዓይነት እቲ ናትና NI ናምበር ወይ ከዓ ናሽናል ኢንሹራንስ ናምበር ንህባ። ኔክስት፣ ናትካ ኣድረስ ትብል ኣላ ኣብዚ፣ residential address where you pay utility፣ እቲ ትኸፍለሉ ቦታ፣ እቲ ናትካ ስቴትመንትስ ወይ ናይ ባንክ ስቴትመንትስ ኣበይ ትቕበለሉ ኩሉ ማለት እዩ። ዴሊ ስትሪት እቲ ናትና ኢና ትኽክል ንህባ፣ እንተዘይኮይኑ ትሕልፈናን እያ ኣብ መወዳእታ ማለት እዩ። እዚ መሪፀ ኦልሬዲ ባዕላ መዝጊባትለይ ኣላ። ኣብዚ ፋይናንሻል ዲቴልስ፣ ስለዚ ኣብዚ we are required by regulations to ask you several questions ዝብሉኒ ኣሎ ኣብዚ ማለት እዩ። ስለዚ ገለ ሕቶታት ክንሓተካ ናይ ግድን እዮም ክሓቱና፣ ምክንያቱ ከም ዝበልና ሬጉሌትድ እዮም ወይ ከዓ ብሕጊ እዮም ዝኸዱ ዘለዉ ማለት እዩ። ኦኬ፣ ኔክስት ክብላ እየ። ገለ ሕቶታት ኣብዚ ኣገዳሲ እዩ። ስለዚ መጀመርያ ናትካ ዓመታዊ ኢንካም ወይ ከዓ ዓመታዊ ኣታዊ ክንደይ ከም ዝኾነ ይሓቱኻ ኣለዉ። ልዕሊ 200,000 በሎም፣ ኦቨር 100 ክሳብ ኢስ ኦኬ። ካብ 50 ክሳብ 100,000 ክብሎም እየ ኣነ፣ ወይ ካብ 25 ክሳብ 50,000 ወይ ትሕቲ 25,000 ክንብሎ ንኽእል፣ ኣብ ዘይገድስ ከምቲ ኣታዊና ማለት እዩ። ኣብዚ ካልኣይ value of saving and investment ይብለና ኣሎ። እዚ ናይ ፕሮፐርቲ ገዲፍካ ክንደይ ኢንቨስት ዝገበርካዮ ገንዘብ ኣለካ። ከም ዝበልኩኹም ናይ ግድን ኣይኮንካን ትኽክል ክትህብ ማለት፣ እቲ ሓፈሻዊ ሓሳብ ንምውሳድ እዮም ኣብዚ ማለት እዩ። ስለዚ ኣነ ካብ 100 ክሳብ 200,000 ዝኸውን ዋግኡ ናይ ኢንቨስትመንት ኣለኒ፣ ናይ ገዛ ኣይቁፀርን ኣብዚ። ብድሕሪኡ ሶርስ ኦፍ ፋንድስ፣ እቲ ተምፅኣሉ ምንጪ ገንዘብካስ ካብ ምንታይ ኢኻ ኢንቨስት ትገብሮ ዘለኻ ወይ ካብ ምንታይ ኢኻ ተዋፍሮ ዘለኻ? ካብ ሳላሪ ድዩ ወላስ ካብ ሴቪንግ? ካብ ሴቪንግ እንተኮይኑ ካብዚ ኣብ ባንክኻ ዘሎ ኦረዲ ማለት እዩ። ሳላሪ ከዓ ካብቲ ብሕጂ ትኽፈሎ ደሞዝካ ክኸውን እዩ። ስለዚ ኢንቨስትመንት እንተኮይኑ ካብ ኢንቨስትመንት፣ ኢንሄሪታንስ እንተኮይኑ ናይ ፋሚሊ እንተኮይኑ ናይ ልቓሕ ድዩ ፕሮፐርቲ ብዘየገድስ እቲ ዝግባኣካ እቲ ናትካ ዝኾነ ትኽክል ተብሎማ ዝበዛሕና ናይ ሳላሪ እዩ ክኸውን። ሶ ኔክስት ክብላ ኣብዚ ማለት እዩ። What is the expected origin and destination of incoming and outgoing funds? ስለዚ ናብ ምንታይ እዩ ክሓልፍ ማለት እዩ? ናብ ፐርሰናል ዩኬ ባንክ ድዩ፣ ናብ ኢዩ ባንክ ድዩ፣ ናብ ፐርሰናል ክሬዲት ካርድ ድዩ ገለ ብለና ኣሎ ማለት እዩ። ሶ ዩኬ ፐርሰናል ክሬዲት ካርድ ወይ ከዓ ደቢት ካርድ ክብሎ እየ ኣነ ማለት እዩ። ኔክስት፣ how much money do you expect to deposit annually? ኣብ ዓመት ክንደይ ከተሕልፍ ኢኻ ኤክስፔክት ትገብር ወይ ከዓ ትፅቢት ትገብር ማለት እዩ። ኣነ ካብ 5,000 ክሳብ 50,000 ኢንቨስት ክገብር ኢለ ይኣምን ኣለኹ። ንስኹም ክሳብ 5,000 ኢንቨስት ክትገብሩ ትኽእሉ ኢኹም። ልዕሊ 50 ተኮይኑ ከዓ ልዕሊ 50 ከምቲ ትግምትዎ ማለት እዩ። ብድሕሪኡ your employment status፣ ስራሕ ካብዚ ግዜ እዚ ማለት ፉል ታይም ኤምፕሎይ ዲኻ፣ ሰራሕተኛ ሙሉእ ግዜ ትሰርሕ ዲኻ፣ ፓርት ታይም ዲ ከምዚ ውሑዳት ሰዓታት 20 15 ሰዓታት ኣብ ሰሙን ትሰርሕ ዲኻ፣ ሰልፍ ኤምፕሎይ ዲኻ፣ ናይ ባዕልኻ ቢዝነስ ዘለካ ወይ ሪታየርድ ጥሮታ ዝወፃእካ ዲኻ፣ ስራሕ ዘይብልካ ዲኻ፣ ወላስ ተማሃራይ ኢኻ? እቲ ናትካ ዝግባኣካ ትመልኦ ማለት እዩ። ስለዚ ዝበዛሕና ኣብዚ ኤምፕሎይድ ክንከውን ንኽእል ኢና። ኔክስት፣ ኣብዚ ኣር ዳይሬክተር ወይ ሓላፊ ወናኒ ወይ ተቆፃፃሪ ናይ ካምፓኒ ዲኻ ንምባል እዩ ማለት እዩ። ኖ ክብላ እየ። ስለዚ ኣብዚ ትሬዲንግ 212 ገንዘብካ ሉዝ እንተጌርካ how would it affect እዩ ዝብለካ ዘሎ፣ ከመይ ይፀልወካ ማለት። ስለዚ ኣብ ቀዳማይ it would not make a big difference for me፣ ማለት ዓቢ ፅልዋ ይምገበረለይ ነይሩ። ካልኣይ I would have to make changes to my spending, but this will not affect my lifestyle a lot። ስለዚ ኣብቲ ዘዋፍሮ ዘለኹ ወይ ኣብቲ ናይ ዝገዝኦ ነገራት መቐነስኩ ነይረ ወይ ለውጥታት ምገበርኩ። እንተኾነ ኣብ ህይወተይ ግን ወይ ኣብቲ ኣካይዳ ናይ ህይወተይ ግን ወላ ሓንቲ ዝቕይረለይ የለን ዘሎ። ሳልሳይ ከዓ it would cause me problems ዝብል ዘሎ ከዓ ዝኾነ ፀገማት መጋጠመኒ ነይሩ ማለት ናይ ገዛ ክራይ ክኸፍል ኣይምኸኣልኩን ወይ ናይ ገለገለ ንምባል ማለት እዩ። So it would not make a big difference for me ክብላ ኣነ ማለት ፈሊጠ እየ። Don't invest what you cannot afford ዝበሃል ኣሎ። ካብ ዘይትኽእሎ ወይ ዘይተብሎ ኢንቨስት ኣይትግበር። ስለዚ ኣነ ዝኽእሎ እየ ኢንቨስት ክገብር እቲ ዓቕመይ ዝኾነ፣ ስለዚ ዝኾነ ፅልዋ ኣይምገብረለይን ክብል እየ ማለት እዩ። ኔክስት፣ ኣካውንት ካረንሲ፣ በየናይ እቲ ገንዘብካ ክቕመጠልካ ኣብዚ በቲ ዘለናዮ እንተጌርናዮ ተመራፂ፣ እንተዘይኮይኑ ኢስ ኦኬ። ብዩኤስዲ ብዶላር ክንገብሮ ንኽእል ኢና፣ ብዩሮ ክንገብሮ ንኽእል ኢና፣ ግሬት ብሪትን ወይ ከዓ እዚ ብሪቲሽ ፓውንድ ክገብሮ ክእል እየ ናይ ዩኬ ዘለኹ ኣነ ማለት እዩ። ንስኹም ከዓ ዩሮ ክትገብርዎ ኢኹም ዝበዛሕኩም ዩሮፕ ዘለኹም፣ ኣሜሪካ ዩኤስዲ። ኤኒዌይ ኣሜሪካ ዘለኹም ካልእ ኣካውንት ከም በዓል M1 ፋይናንስ ልክዕ ከምዚኣ ትሬዲንግ 212 ትሰርሕ ብሕጂ ሪከርድ ክንገብረልኩም ኢና፣ ብዙሕ ዓይነት ኣካውንታት ስለ ዘሎ ማለት እዩ። ኔክስት፣ ኣብዚ ተተማሂርኩሞ ግን ኣብኡ ሕፅር ከነብሎ ኢና ማለት እዩ። ኣብዚ ናውለጅ ወይ ከዓ ፍልጠት ናትካን ተመኩሮኻን ንምፍላጥ ከዓ የገድሶም እዩ። ናትካ ማለት ኣፍልጦ ኣለካ ድዩ ኣብዚ ኢንቨስት ትገብር ዘለኻ ወላ ኣይኮነን፣ ብሕጊ ስለ ዝሕተት እዮም እዚ ማለት እዩ። ሶ ኣብዚ ትሕተትዎ ሕቶታት ከርእየኩም እየ። መጀመርያ ካብዚኦም ዝስዕቡስ ኣየናይ ኢኻ እቲ ፋሚሊያር ዝኾንካ ወይ ኣየናይ ኢኻ ንስኻ ትፈልጦ ብለካ ኣለዉ። ስቶክስ ተማሂርና ኣለና ኣብዚ፣ እንተዘይኮይኑ ብሕጂ ተመሊስኩም ተማሃርዎ ማለት እዩ። ሪል ስቴት ኖ ኖ፣ ስቶክስ ኢና ንፈልጥ። ኦፍ ኮርስ ናይ ኢቲኤፍ ገለ ኣለና፣ ስቶክስ ክንሓልፎ ኢና። ኣብ ታሕቲ ኣሎ ሲኤፍዲ ብሕጂ ንምሃሮ፣ ኮሞዲቲስ ኣለና፣ ፎሬን ካረንሲ ኤክስቼንጅ ማለት እዩ፣ ሚቹዋል ፋንድስ። እቲ ስቶክስ በዓል ተስላ በዓል ገለ ሼርስ ግን ፈሊጥናዮ ስለ ዘለና ንሱ ክንመርፅ ኢና። ኔክስት፣ ያ ክሳብ ሕጂ ኸ what markets have you already invested in? ኣብ ዝሓለፈ ኸ ወይ ክሳብ ሕጂ ኸ እንታይ ዓይነት ማርኬት ወይ ከዓ ኣበየናይ ኢንቨስት ጌርካ ኣለኻ? ማስ ኣብ ናይ ዓቢ እዚአን ምዕቡላት ሃገራት ኣነ ኢንቨስት ገይረ ዘለኹ። ስለዚ ኣብ በዓል ዩኤስኤ ወይ በዓል ዩኬ ገለ ማለት እዩ። ብሕጂ ዝመፃ ዘለዋ ኤመርጂንግ ድያ ወላ ብኡ ኣይፅላእን እዩ፣ ከም ዝሓለፈ ዝተዛረብናዮ ማለት እዩ። እንተኾነ ግን ክሳብ ሕጂ ኣዋፊርና ዴቨሎፕድ ማርኬትስ ወይ ከዓ በዓል ዓበይቲ ምዕቡላት ሃገራት ማለት እዩ። How have you previously decided what to invest in? ብኸመይ ውሳነ ወሲንካ ኣለኻ ኢንቨስት ንክትገብር ማለት ሰብ ሓጊዝካ ድዩ ገለ ንምባል ማለት እዩ። ቀዳመይቲ I've decided on my own what to invest in ዝብል ዘሎ ባዕለይ እየ ዝውስኖ ዘለኹ ኣብ ምንታይ ኢንቨስት ከም ዝገብር ትብል ኣለኻ። ካልኣይ ኣድቫይስ ምኽሪ ተዋሂብኒ ትብል ኣለኻ። ሳልሳይ ቪያ ማኔጅመንት ሰርቪስ ወይ ከዓ ናይ ምሕደራ ናይዚ ኣገልግሎት ዝህቡ ማለት እዩ። ስለዚ ኣነ ባዕለይ decide on my own ኩሉ ግዜ ውሳነ ኣነ ምኽሪ ኮንኩም ዝህበኩም ዘለኹ ትምህርቲ ፍልጠት ጥራይ ዝብ ዘለኹ። ስለዚ ባዕልኹም I decide on my own what to invest in ትብሉ፣ እንተዘይኮይኑ ካብ ካልእ ከይድኩም ኣድቫይስ ወይ ከዓ እዚ ኣሰት ማኔጅመንት ሰርቪስ ኣገልግሎት ከይድኩም ትገብሩ። ኣብዚ ኣነ ግን decide on my own ባዕለይ ሓላፍነት ይወሲደ ዝወስዶ ዘለኹ ማለት። ኔክስት፣ ፐኒ ስቶክስ እንታይ እየን? ኣብ ዝሓለፈ ተማሃርናየን። ፐኒ ስቶክስ ከዓ ልክዕ ኣብ ሰለስተ ጌርና ተመቒልናዮ ነርና። እቲኦም ማርኬት ካፕ ብዕብየት ማለት እዩ፣ ላርጅ ኢልና ነርና፣ ሚድ ካፕ ኢልና፣ ሳልሳይ ከዓ ስሞል ካፕ ኢልና። እዚኦም ከዓ ካብኦም ዝነኣሱ ትሑት ዋግኦም ቅርሺ ክሳብ 5 ቅርሺ ዋግኦም ንሓንቲ ስቶክ ዝሽየጡ ማለት። ስለዚ እዚኦም ስሞል ኮይኖም በቃ ብታሕቲ ቀልጢፎም ዋግኦም ክቀያየሩ ይኽእሉ እዮም፣ ግን ከዓ ኢንፍሪኩወንትሊ እዮም ትሬድ ወይ ከዓ ብዙሕ ሰብ ኣይኮነን ትሬድ ዝገብረሎም ማለት እዩ። ስለዚ ካብቶም ዓበይቲ በዓል ተስላ በዓል ኣማዞን ገለ ዝበልናዮም ኣይኮኑን። ስለዚ ላርጅ ካፕ ኣይኮኑን፣ ሃይ ፕራይስ ኣይኮኑን፣ እንታይ ደኣ እቲኦም ንኣሽቱ ካምፓኒታት እዮም ማለት እዩ። እዚኣ ክትመፃኩም እያ ናይ ግድን። ስለዚ ስሞል ካፕ ስቶክስ ብጣዕሚ ስሞል ካምፓኒ ስቶክስ እየን ዝኾና ዘለዋ እዚአን ማለት እዩ። ቀፂለ ኣብዚ ዲክለሬሽን ኣለና ዝፍረም። እቲ ኣንቢብካዮ ዘለኻ ቢልካዮ ዘለኻ ኩሉ ተረዲእኒ እዩ ንምባል ምስኡ ተሰማሚዕካ ከተንብቦ ተሎ ከተንብቦ ትኽእሉ ኢኹም። I confirm. I decide I've read, understand, agree to the following. ነዞም ዝስዕቡ ዘለዉ ተረዲኦም ኣለዉ ኢለ ክሓልፍ እየ ኣነ ኣንቢቤ ስለ ዝነበርኩ ቅድሚ ሕጂ። ከተንብቦ ትኽእሉ ኢኹም ወይ ክትሓልፍዎ ትኽእሉ ኢኹም። I confirm ክንብሎ ኢና ኣብዚ። እዚ ኩሉ ዝሓቱና ዘለዎ ኦፍ ኮርስ ብሕጊ ከምቲ ልክዕ ባንክ ከተውፅእ ከለኻ ዝሓቱኻ። ስለዚ ኣካውንትኻ ሰት ኣፕ ኮይና ኣላ ብንሎ ብዘን ማለት እዩ። Amazing, account set up complete። ስለዚ ወዲእካ ኣለኻ። ግን ንዓይ ክሕልፉን ይኩን እዮም፣ ምክንያቱ ባንክ ክቦም ከለኹ ምስኡ ክሰማዕ ስለ ዘይክእል እቲ ዲቴይል ማለት እዩ። ሶ ኔክስት ክብላ እየ። ብድሕሪ እዚ ኣይደንቲቲ ቨሪፊኬሽን፣ መን ምዃነይ ናተይ ታሴራ ገለ ክሓቱን እዮም፣ ናተይ ፓስፖርት ቁፅሪ ገለ ክሓቱን እዮም ማለት እዩ። ስለዚ ኣብዚ ኣብ ትሕቲ እንተሪኢኹም ኣብቲ ኣይደንቲቲ ቨሪፊኬሽን ዝብል as a regulated financial service provider and in order to keep Trading 212 safe and secure, we need to verify your identity። ስለዚ በቲ ሕጊ ንምምላእ በቶም እናቶም ሕጊ ንቀርብ ዘሎ ማለት እዩ፣ ነቲ ትሬዲንግ 212 ወይ ነዚ ኢንቨስት ንገብረሉ ዘለና ከዓ ሴፍ ንምዃንን ሰኪር ንምግባርን እንታይ ከድልየና እዩ? ናትካ ኣይደንቲቲ ወይ ከዓ ታሴራ ከድልየና ይብሉና ኣለዉ። ኔክስት ክብላ እየ። ኣይጎ ሶ እዚአን ሰለስተ ነገራት ክሓትኹም እዮም። ኣነ ሕጂ ክቅርበሎም ኣይክእልን እየ እዚአን። ንስኹም ግን ኣብ ዩኬ ስለ ዘለኹ ፓስፖርት ፎቶ ፔጅ ከድልየኒ እዩ ማለት እዩ። ድራይቨርስ ላይሰንስ ከድልየኒ እዩ ወይ ፕሮቪዥናል ላይሰንስ። ሳልሳይ ከዓ ሬዚደንት ፐርሚት ወይ ከዓ ናይ ነባርነት ወረቐት እቲ ታሴራ ዘለካ ማለት እዩ። ሶ እዚን ሰለስቲአን ምስ ንቕርበሎም ስእሊ ክሓቱና እዮም። ንኣብነት ሬዚደንት ፐርሚት እንተኢለዮም ካሜራ ኢናብል ግበራ ኦን ግበራ ኢሎም ስእሊ ውሰድ ክብሉን እዮም። ንዓ ስእሊ ክወስድ እየ ማለት እዩ። ባክ ክብላ እየ። ፓስፖርት ልክዕ ከምኡ ብድሕሪት ተሓይቶምና ብድሕሪት ንህቦም። ብድሕሪኡ ኦረዲ እቲ ናትና ተቐባልነት ኮንግራቹሌሽን ኢሎም ብኢሜይል ክሰዱልና እዮም። ብድሕሪኡ ናይቲ ገንዘብ ምሕላፍን ምባልን ጥራይ ክኸውን ንዕኡ ቀሊል እዩ። ስለዚ ኣነ ናብ ናተይ ኣካውንት ሎግኢን ገይረ ብኸመይ ይገዝእን ይሸይጥን ከርእየኩም እየ። ድሕሪ እዚ ምግዛእን ምሻጥን ጥራይ ዝተርፈኩም ምስ ኣካውንት ሕሊፍኩም ማለት እዩ። ሶ ኣነ ኢሜይለይ ፓስወርደይ ሂበ ኣትየ ኣለኹ። ብዚ ብኸመይ ከተሕልፉ እንተደሊኹም ትጥውቕዎ ከርእየኩም እየ። መጀመርያ ግን ኢንተርፌስ ኣለኩም ኣብዚ። ንኣብነት ኩሉ ናይ በዓል ቫንጋርድ ድዩ ዎች ሊስት ዝገበርኮ ሆት ኣብ ላዕሊ የጥውቕ ዘለኹ ሕጂ ኣብ ትሕቲ ገንዘብ ዘለዎ ማለት እዩ። ቶፕ ዊነርስ ኣብዚ ሎማዓንቲ ዝተዓወታ ኣብዚ ኣለዋ። ስለዚ ንዓና ንሪኢኹም ኢንቨስት ክትገብሩ ኣይኮነን። በዚ ወላ ሓንቲ ኣነ ካብዚ ዓይነት መሪፅካ ኢንቨስት ምግባር ሪኮመንድ ዝገብሮ ኣይኮነን። ወይ ኣነ ቶፕ ሉዘርስ ወይ ብዙሕ ዝኸሰራ ሎሚ ከዓ ኣብዚ ኣለዋ። ፖፑላር ወይ ከዓ ልሙዳት ዝኾና ንፈልጠን ከም በዓል ተስላ፣ ኣፕል፣ ኒዮ፣ ኮይንቤዝ ገለ ዝኣመሰላ ማለት እዩ። ዩኤስ ስቶክስ እየን ንሰን። ኦፍ ኮርስ ኣብ ዩኤስ ከዓ ክመፃ እየን፣ በዓል በርክሻየር ናይ ማክዶናልድ ዝመፃ ዘለዋ። ዩኬ ስቶክስ ኣሎ ኣብዚ፣ በዓል ባርክሌስ፣ ሎይድስ ኣለና ኣብዚ፣ በዓል ቢፒ ማለት እዩ። ኒው ኦን ትሬዲንግ 212፣ ኣብ ትሬዲንግ 212 ሓደስቲ ዝመፃ በዓል ፖርሼ፣ በዓል ኒቪዲያ፣ በዓል ኤምቲዲ ዲጂታል ገለ ኣለዋ ማለት እዩ። ኢቲኤፍ ኣለና ንየማኑ። ኢቲኤፍ ከዓ ልክዕ ከምኡ ከም በዓል ቫንጋርድ ኣለና። እዚ ኤስኤንፒ 500 ዝተምሃረ ናይ ዲስትሪቢሽን ኣለና ኣብዚ፣ ፉትሲ 100 ፉትሲ። ኤኒዌይ ናብ ኢቲኤፍ ክንመፅእ ኢና። ሶ ንዓና ዘድልየና ኣብ ታሕቲ እንተርኢና ሓደ ክልተ ሰለስተ ኣርባዕተ ዘለዋ ማለት እዩ። ሓሙሽተ ሽዱሽተ ዘለዋ። እታ ካልኢቲ ዘላ እንተጠዊቐ ፓይ ኢልና ንፅዋዓ ማለት እዩ። ብዘይገድስ ፓይ ሕጂ ገንዘበይ ኣብ ዘሎ ኢንቨስት ዝገበርኩሉ ክንደይ ሚእታዊት ከሲበ ኣለኹ። እዚ ኣብዚ ሎማዓንቲ ጥራይ ኢንቨስት ዝገበርኮ ማለት እዩ። እዚ ኣይሳ ኣብ ሓደ ዓመት እዩ ዝመፅእ። ኦፍ ኮርስ ናይ ኣይሳ ናይ ኢንዲቪጁዋል ሴቪንግ ኣካውንት እቶም ዩኬ ወይ ኢንግላንድ ዘለኹም ብኸመይ ከም ዝሰርሕ ኣብ ቀፃሊ ቪድዮ ሪከርድ ገብረልኩም እየ። ንግዚኡ ግን ብኸመይ ክንገዝእን ንሸይጥን ከም ንኽእል ከርእየኩም እየ ማለት እዩ። ሶ እዚ ፓይ ዝብል ዘሎ ገንዘብካ ዘለካ እቲ ኢንቨስት ኣዋፊርካ ዘለካ ካምፓኒታት ክንደይ ገንዘብ ኣለካ፣ በዓል ተስላ ድዩ፣ በዓል ኒቪዲያ ድዩ፣ በዓል ኒዮ ድዩ፣ ኮይንቤዝ ድዩ፣ ክንደይ ሚእታዊት ከም ዝኾነ ኩሉ ከርእየካ እዩ ማለት እዩ። እንተዘይኮይኑ እታ ሳልሰይቲ ዘላ ሰርች እያ። ዝኾነ ክንመርፅ እንተደሊና ኣብኣ ብምምራፅ ክንከይድ ንኽእል ኢና። ንኣብነት ማክዶናልድ እንተደልየ ማክዶናልድ መሪፀ ኣብዚ መፅያትለይ ኣላ። ዋጋኣ ክሪኣ እየ፣ ሰሙን ክንደይ ከሲባ፣ ወርሒ ክንደይ ከሲባ። ኦፍ ኮርስ ከምዚ ክንገብሮ ንኽእል ኢና። ኣብ 3 ወርሒ ክንደይ ከሲባ፣ ኣብ ሓደ ዓመት ማክሲማም ካብ ትጅምር ከ ኩሉ ማለት እዩ። ስለዚ ኩሉ ዓይነት ኣለና። ኣብዚ ውርድ እንተኢልና ፕራይስ ኣለርት ክንገብረሉ ንኽእል ኢና። ኤኒዌይ ኣድቫንስ ብዙሕ ዘገድሰኩም ኣይኮነን። ብድሕሪኡ እቲ ኪ ሬሾ ዝተምሃርናዮ ማርኬት ካፕ ናታ ብክንደይ ቢልዮን ከም ዝኾነ ፒኢ ሬሾ ንግዚኡ ኣየድልየኩምን እዩ። ድሓን ኣብ ዝሓለፈ ቪድዮታት ከይድኩም ትሪእዎ ትኽእሉ ኢኹም። ኤርኒንግ ፐር ሼር ነዚ ዲቪደንድ ይልድ ክንደይ ከፍሉ ኣለዉ፣ ናታ ቤታ ክንደይ እዩ፣ ኩሉ ኢንስትሩመንት ዲቴይል ኣብ ታሕቲ ኣለና። እሱ ብምርኣይ ኣብ ኒውዮርክ ስቶክ ኤክስቼንጅ ከም ዘላ፣ ብዩኤስዲ ከም ዝኾነ እቲ ገንዘብ ኩሉ ይሕብረና ኣሎ ኣብዚ ማለት እዩ። ሶ እዚ ሪሰርች ክንገብረሉ ኢና። ንኣብነት ቫንጋርድ እንተኮይኑ ዋላ ንኣብነት 500 ኢለ እንተፅሒፈ ብዙሓት ኤስኤንፒ 500 እየን ዘለዋ። ስለዚ ኣብ ብዙሕ ሊስትድ ክኸውን ይኽእል እዩ። ስለዚ ኣብዚ ብምፅሓፍ ክመፃለ ይኽእል እዩ ናይ ዝደለናዮ ማለት እዩ። ዳክስ እንተደልየ ከዓ ልክዕ ከምኡ ናይ ጀርመኒ ካምፓኒታት እንተደልየ ኣብዚ ክመፃለይ ማለት እዩ። iShares Core DAX ዘሎ ማለት እዩ። So ብዘየገድስ እዚ ሪሰርች መግበሪ ንኩሉ መፍለጢ መርከቢ ክኾነና እዩ። እንተዘይኮይኑ ETF ዲና ደሊና፣ ስቶክስ ዲና ደሊና ኩሉ ክንከዶ ንኽእል ኢና። ስቶክስ እንተደሊኻ ንኣብነት ሞስት ፖፑላር ዝብል ኣሎ፣ ዲቪደንድ ዝበሃል ኣሎ፣ ግሮዝ ዝብል ኣሎ፣ ሃይ ቮላቲሊቲ ዝብል ኣሎ ማለት እዩ። So ብየማን ዘሎ ኣዝዩ ኣገዳሲ እዩ። ብየማን ዘላ ሳልሰይቲ ነጥቢ ናብኣ ቅድሚ ምምላሰይ ግን ናብ ፓይ ክወስደልኩም እየ። እቲ ተገዚኡ ዘሎ ከመይ ከም ዝመስል እሞ ገንዘብ ኣሕሊፈ ክገዝእ ከለኹ ከዓ ፕራክቲካሊ ከሪኦኩም እየ ኣብዚ ማለት እዩ። So ኣብዚ እቱ ምስ በልና መጀመርያ ንሪኦ ናትካ ኢንቨስትመንት ዝብል ኣሎ ኣብዚ ማለት እዩ። እዚ ላይን ዘሎ ኣብዚ ኣብ ዓመት ድዩ ኣብ ሰሙን ድዩ ክንደይ ከም ዘበልካ፣ ከም ዝበልኩም ሎማዓንቲ ኣሕሊፈ እቲ ገንዘብ ኦልሬዲ 2 ቅርሺ ከሲብካ ኣለካ ይብለኒ ኣሎ፣ 0.07% ማለት እዩ። እተን ኣዋፊረን ዘለኹ ካምፓኒታት ኣማዞን 160 ኣሎ፣ ኣፕል 482፣ C3321፣ ኮይንቤዝ 160፣ ክሳብ ተስላ 844 ዝኸውን ተዋፊሩ ኣሎ ማለት ቫልዩ ክብሪ ናይቲ ገንዘብ ዘለዎ ኣብዚ ግዜ እዚ ማለት። So ትሕት ኢለ እንተሪኦ ከዓ ኦፍኮርስ ኣብኡ ክትወ ክእል እየ፣ እቲ ፓይ እየ ሰሪሐ ዘለኹ ናብኡ ክመፃኩም እየ። ኣብዚ ተስላ 23% ካብዚ ናተይ ኢንቨስትመንት እዩ። ኣብ 10 ስቶክስ እየ ኢንቨስት ገይረ ከም ዘለኹ ይሕብረና ኣሎ። 19% ኒቪድያ፣ ኣፕል 14%፣ ማይክሮሶፍት 9%፣ ትሽዓተ ነጥቢ ገለ ማለት እዩ። C3 ኦፍኮርስ እዚ ናይ ኣርቲፊሻል ኢንቴሊጀንስ እዩ። እቲ ማራቶን ዲጂታል ኣለና፣ ኮይንቤዝ ኣላ፣ ኣማዞን፣ ኤክሶን ሞቢል፣ ኒዮ። ስለ ዝተፈላለዩ ዓይነት ሴክተርስ ኮይኑ ኦፍኮርስ ብዙሕ ተዛኒቑ ክብሎ ይክእልኒ እየ። So ነዚ ኢንቨስት ንምግባር ኣብ ፓይ እዩ ዘሎ። ፓይ ናትካ ክትሰርሕ ትኽእል፣ ፊደል ፋይናንስ ኢለ ባዕለይ ኢንደክስ ፋንድ ሰሪሐ ኢንቨስት ገይረሉ ኣለኹ ማለት እዩ። ስለዚ ኣብዚ ክምለስ እየ ናብቲ ኢንቨስትመንት ዝብል ዘሎ ማለት እዩ። ኣብ ላዕሊ እቲ ገንዘብ ዘለዎ እንተሪኢኹሞ 4000 ገንዘብ ፓውንድ ማለት እዩ፣ ፓውንድ። ስለዚ ኣብኣ ምስ ዝጥወቕ መጀመርያ ኣካውንት ቫልዩ 4000 ከም ዘለኒ 31 ማለት እዩ። እቲ ፍሪ ፋንድስ 646 ዝብል ዘሎ ፍሪ ዘይኮነ ኣዋፊረሉ ዝነበርኩ ግን ካሽ ዘለኒ ማለት እዩ። እቲ ካሽ ኣብኡ ክቕመጠለ ይኽእል እዩ። ክሳብ 5000፣ 10,000 ክቐምጦ ይኽእል እየ ኣብኡ ማለት እዩ፣ ክሳብ ድሌተይ ገንዘብ። ብየማን ዘሎ ፖርቶፎሊዮ እቲ ኣዋፊረሉ ዘለኹ ክብሪ ናይ ገንዘቡ ክንደይ ከም ዘሎ ማለት እዩ፣ እቲ ኣዋፊረሉ ዘለኹ ጥራይ። ኣብ ትሕቲኡ ናይ ኣይሳ 20% ትብል ኣሎ፣ እቲ ናይ UK ካብ 20,000ስ 20% 4000፣ ካብ 20,000 ንላዕሊ ከዋፍረሉ ኣይፍቀደንን እዩ። እዚ ናይ ኣይሳ ዝብል ዘለዎ እንተዘይኮይኑ ክቕፅዐ ኣብ ቀፃሊ ትምህርቲ ንህቦ እዩ ማለት እዩ። ስለዚ ናብዚአን ኢንቨስት ንምግባር ብጣዕሚ ቀሊል እዩ። እንታይ ክገብር? እንተላዕለወይቲ ዘላ ተጠዊቐ እያ፣ ዲፖዚት ፋንድስ ዝብል ኣሎ ኣብ ታሕቲ። So ዲፖዚት ብነፃ ኤኒወይ ከሪኦኩም እየ፣ ዲፖዚት ከይገበርኩም ብኸመይ ከም ትላመዱ፣ ግን ከዓ ተመሊስኩም ከተዋፍሩ ከለኹም እዚኣ ክትሕግዘኩም እያ ማለት ፅቡቅ ገይራ። ስለዚ ዲፖዚት ፋንድስ ክብላ እየ። ኣብዚ ኣማራፂታት ኣለኒ። ኣብ መወዳእታ ብፔይፓል ክኸፍሎ ክእል እየ፣ ብክረዲት ወይ ደቢት ካርድ ክኸፍሎ ክእል እየ፣ ኣብ ልዕሊኣ ዘላ። እዚ ግን ክሳብ 2000 ብነፃ፣ ብድሕሪኡ ግን 0.7% ክትከፍለሉ ኢኻ ብለኒ ኣሎ። ስለዚ እንታይ ደኣ ኣብ ልዕሊኡ ዘሎ ሪኮመንድድ ወይ ከዓ ብነፃ ዝኾነ ፍሪ ኢንቨስት ክገብረሉ ይኽእል እየ። ሜይቢ ዘይክትመፃኩም ትኽእል እያ ተቐዳመይቲ፣ እታ ካልኣይቲ እንተሃልያ ግን ብባንክ ትራንስፈር ክትገብርዎ ትኽእሉ ኢኹም። ንኣብነት ናይ ባንክ ትራንስፈር ክጥውቕ እየ፣ ጀስት ኣብነት ንኾነኩም ክሳብ 2 መዓልቲ ክወስድ ይኽእል እዩ። ባንክ ትራንስፈር ኢለ ኣለኹ። ስለዚ ኣብዚ ኣካውንት ናምበርን ሶርት ኮድን ይሓተኒ ኣሎ። እንተዘይኮይኑ እቲኦም ሶርት ኮድ ዘይብልኩም ኢንተር ኢባን ዝብል ዘሎ IBAN ማለት እዩ፣ ንዓ ክጥውቕ እየ። ስለዚ ኣብዚ እቲ ኢባን ናምበርኩም ተእትውዎ ማለት እዩ። ንዓይ ግን ብዙሕ ኣየገድሰንን እዩ። So መጀመርያ ክንደይ ኣለኒ ኢለኩም ነይረ ኣብዚ 4000። ሕጂ 1000 ፓውንድ ዲፖዚት ክንገብረላ ኢና። ኢንስታንት ባንክ ትራንስፈር ፍሪ ዝብል ዘሎ ማለት እዩ። ናተይ ኣካውንት ኣብዚ ክፀኒሕ ደሓን ክሽፍኖ እየ። ኢንስታንት ክጥውቕ እየ። ክንደይ ኢኻ ደሊኻ ትብለኒ ኣላ። ድሌተይ ክፅሕፎ ክእል እየ። ንኣብነት ክሳብ 10 ኢንቨስት ክገብር ክእል እየ ከም ዝበልኩም፣ ዋላ ብ10 ቅርሺ ክትጅምሩ ትኽእሉ ኢኹም ኢንቨስትመንት ኣብዚ ማለት እዩ። ወይ ከዓ እተን ኣብዚ ትሽዓተ፣ ሸውዓተ ነጥቢ ዘለዋ ኣብኣ ብምጥዋቕ ክቕይሮ ክእል እየ ናይ ዝደለኽዎ ገንዘብ። ኣነ ናይ 1000 ኢንቨስት ክገብር ደልየ ኣለኹ ወይ ከዓ ክኸፍል ደልየ ኣለኹ ብላ እየ ናብዚ። ስለዚ ኣብ ትሕቲኣ ዘላ ፔይ ክብላ እየ። ሪዳይሬክት ክትከውን ትኽእል ኢኻ ናብቲ ሳንታንደር፣ ናብቲ ናተይ ባንክ ከነሕልፋ ኢና ይብሉ ኣለዉ። ኔክስት ክብላ እየ። ስለዚ ኣፕሮቭድ ኮይኑ ኦኬ ተቐቢሎም ኣለዉ ብለኒ ኣሎ። ናብ ሶ ኦፕን እቲ ትሬዲንግ 212 ክፈቶ ይብሉ ኣለዉ፣ ክኸፍቶ እየ ማለት እዩ። ሶ ዲፖዚት ሳክሰስፉል ይብሉ ኣለዉ። እቲ ዘሕለፍዎ ገንዘብ ዲፖዚት እዩ ዝበሃል። ስለዚ ሓሊፉ ከም ዘሎ ይሕብረኒ ኣሎ። ዳን ክብላ እየ ኣብ ታሕቲ ኣሎ። So there you go። ኣብ ላዕሊ እንተሪእና ሕጂ ክንደይ ኮይኑ? 5000 ኣካውንት ቫልዩ ክብሪ 5000 ትብለኒ ኣላ። ፍሪ ፋንድስ ከ ክንደይ ኣለና ናይ ነፃ? 1646 ነፃ። እቲ 600 ገለን ዝነበረ እዩ ዘኪርኩሞ። እቲ 1000 ከዓ ሕጂ ዘሕለፍኮ። ስለዚ 1000ን ገለን ኣለኒ ዝሓለፈ ገንዘብ። ናተይ ፖርቶፎሊዮ ከዓ 3300ን ገለን ኣሎ ይብል ኣሎ ኣብዚ ማለት እዩ። So ኣብዚ ተሪኢኹሞ 25% እቲ ናተይ ኣይሳ ሕጂ 75% ጥራይ ተሪፉኒ ኣሎ ማለት እዩ። ስለዚ ኣብ ውሽጢ ዓመት እየ 20,000 ከዋፍረላ ዘለና ኣነ እዚኣ ዝደሊ፣ ልዕሊኡ ክሓልፍ ኣይደልን እየ። ወይ ዝኾነ ከዋፍር ኣይደልን እየ ማለት እዩ። ስለዚ ኣካውንት ቫልዩ ክብሪ 5,000 ኮይኑ ይብለኒ ኣሎ። 1,600 ከዓ ነፃ ገንዘብ ኣለኒ ኣብዚ ማለት እዩ። ሶ ሕጂ ናይ ዝደለኽዎ ስቶክ ክገዝእ እየ ማለት እዩ። ንኣብነት ሰርች መግበሪ ኣለኒ ኣብዚ ኢለኩም፣ ሰርች ክገብር እየ። ኣብዚ ሰርች መግበሪ ዝደለኽዋ ካምፓኒ ክመርፅ እየ። ንኣብነት መታ፣ ፌስቡክ ማለት እዩ። መታ ምስ ዝጥወቕ ኣብዚ ባይ ትብለኒ ኣላ። ባይ ክብላ እየ። ናይ ክንደይ ገንዘብ ኢኻ ደሊኻ ትብለኒ ኣላ። እዚ ኣዝዩ ኣገዳሲ እዩ። ክልተ እዩ ዘለና። ማርኬት ዝብል ኣሎ ኣብቲ፣ ኣብቲ ከዓ ሊሚት ዝብል ኣሎ። ሶ ማርኬት ማለት ኩሉ ግዜ ኣብ ኩሉ ኣካውንት ትጥቀምሉ ክፀንሓኩም እዩ። እዚአን ማርኬት፣ ሊሚት፣ ስቶፕ። ስቶፕ ሊሚት ፅቡቅ ገይረ ኣብ ቀፃሊ ከማ ናይ በይነን ከምፀነ። እዚአን ክልቲአን ግን ምፍላጠን ኣገዳሲ እዩ። ማርኬት ክብል ከለኹ ኩሉ ግዜ ማርኬት ዕዳጋ ይከፈት ይተዓፆ ኣብታ ዘለዋ ግዝእለየ ዝብላ ዘለኹ ካምፓኒ። ስለዚ ክንደይ ደሊኻ ትብለኒ ኣላ ማለት ኣብ ላዕሊ ዘሎ ናምበር ኦፍ ሼርስ ዝብል ዘሎ ክንደይ ሼር ኢኻ ትገዝእ ደሊኻ ትብለኒ ኣላ። ሓንቲ እንተኢልያ ንሓንቲ ሼር 185 ኣለዋ ዋጋ ትብለኒ ኣላ። ክልተ እንተኢልያ ከዓ ዳብል ክኸውን 370 ማለት እዩ። እንተዘይኮይኑ በቲ ገንዘብ እንተደልየ ብቁፅሪ ዘይኮነ ናምበር ኦፍ ሼርስ ክብላ እየ ኣብ ላዕሊ ዘላ ማለት እዩ። ቫልዩ ሶ ናምበር ኣብዚ እቲ ገንዘብ ዘለዎ ማለት እዩ። ካንስል ገይረ ናይ 10 ቅርሺ ጥራይ ክገዝእ ዝደሊ ክብላ እየ። ናይ 10 ክገዝእ እየ ክብላ እየ ማለት እዩ። ስለዚ ማርኬት ክፉት ስለ ዘሎ ሕጂ ዋጋ ላዕልን ታሕትን ይኸይድ ኣሎ ማለት እዩ። ናይ 10 ቅርሺ ሪቪው ኦርደር ክብላ እየ ኣብዚ። ሶ ኣብዚ ኦርደር ታይፕ ማርኬት ባይ ኣብ ዘላታ ዋጋ ማለት እዩ፣ ትሽዓተን ገለን፣ ናምበር ኦፍ ሼርስ 50 ሳንቲም፣ ኮሚሽን ፍሪ፣ ፎሬክስ ኣብዚ ናይ ፎሬክስ ኤክስቼንጅ ማለት ናይቲ ክፍሊት ክህልወና 0.01 ፐርሰንት፣ 1.5 ፐርሰንት ማለት እዩ። ቶታል ቫልዩ 10 ቅርሺ ከም ዝውዳእ ዘሎ ኩሉ ሓበሬታ ኣለኒ ኣብዚ ማለት እዩ። ስለዚ ሰንድ ቱ ባይ ኦርደር እንተኢልያ ኦልሬዲ ቦት እዚ ክንዲ ዝኸውን ሼር 0.05 ሼርስ ብ10 ቅርሺ ገዚእካ ኣለኻ ትብለኒ ኣላ ማለት እዩ። ስለዚ ኣነ ሕጂ ኣብቲ ፓይ እንተኸይደ እታ ዝበልኩኹም ኩሉ ዝገዛእኩሉ ኢንቨስትመንት ዝረኽበሉ ማለት እዩ። ኣብዚ ክፀንሓኒ እያ። መታ ሕጂ ዝተሪኢኹማ ዝኾነ ዋጋ ኣይቀነሰት ኣይወሰኸትን ኣላ ኣብዚ። ኣብኣ እንተጠዊቐ ክሸጣ እንተደልየ ከዓ ልክዕ ናብኣ ክኸይድ ናብታ ገዚአላ ዝነበርኩ ካምፓኒ መታ ናብኣ ከይደ ሰል ክብላ እየ ማለት እዩ። ነዚ ከዓ ልክዕ ከምኣ እተን ዘለዋ ዋጋ ትሽዓተን ገለን ኣለዋኒ ሪቪው ኦርደር ክብላ እየ። ሰንድ ሰል ኦርደር እንተኢለያ ነዚ ብሮከር እንታይ ኣለኹ መልእኽቲ ይሰድር ኣለኹ፣ እዚኣ ሽጣ ይብላ ኣለኹ። ሰንድ ክብላ እየ ማለት እዩ። ተወዲያ። እዚ ዝኸውን ሸይጥካ 233 ከሎ ንሓደ ሼርስ ክንድዚ ሸይጥካ ትብለኒ ኣላ ማለት እዩ። ስለዚ ኣብቲ ፋንድ እንተኸይደ ሕጂ ኣይክፀንሓኒ እያ ማለት እዩ። መታ የላን፣ ምክንያቱ ስለ ዝተሸጠ። ብከምዚ መገዲ ንትና ዝኾነ ስቶክስ ክንገዝእን ክንሸይጥን ንኽእል ኢና። እቲኦም M1 ፋይናንስ ዝጥቀሙ ወይ ከዓ እቲ ቀንዲ ትሬዲንግ 212 ዝመረፅኩሉ ኣብዚ ግዜ እዚ ብዙሕ ኣካውንት እዩ ዘሎ። ፓይ ንየማን እንተሪኢኹማ ፓይ ትብላ ኣላ። ናትካ ፓይ ብምስራሕ ድሌትካ ገንዘብ ኢንቨስት ክትገብር ትኽእል ኢኻ ማለት እዩ። ስለዚ ኣቐዲመ ስራሕ እኳ ብኸመይ ከም ትሰርሕ ከርእየኩም እየ ፀኒሐ። ኣቐዲመ ስራሕ እኳ ፊደል ፋይናንስ ኢንደክስ ፋንድ ትብላ ኣላ ናተይ። 8 ቅርሺ ከሲበለን ኣለኹ ሎማዓንቲ ኢንቨስት ዝገበርኩለን። ሶ ኣብኣ ብምጥዋቕ ባዕለይ ስም ዝሃብኩዋ እዩ እዚ ክቕይሮ ተደልየ። ኣብዚ ንኣብነት ብርሃነ ፋይናንስ ክገብሮ እኽእል እየ። ኣነ ግን ድሓን እቲኣ ፊደል ፋይናንስ መሪፀ ኣለኹ እታ ዝነበረታ ማለት እዩ። ስለዚ ኦቨርቪው ኣለና ማለት እቲ ቫልዩ ናይ ገንዘበይ ናይ ዘዋፊሮ ዘለኹ ክንደይ እዩ፣ 3,000 ገለን ክንደይ ከሲበ ከም ዘለኹ 0.25 ሚእታዊት፣ ዲቪደንድ ኣውቶ ሪኢንቨስት ከም ዝገበርክዎ ኩሉ ሓበሬታ ትሕብረኒ ኣላ። ኣብዚ ክንመፆ ኢና ናብኡ ማለት እዩ። ንየማና ሆልዲንግስ፣ ሆልዲንግ ትብል ዘላ 3,198 ተዋፊሩ ኣሎ ማለት እዩ። ኦኬ፣ ስለዚ 10 ስላይስ እዩ። 20 ሚእታዊት ተስላ ኣብዚ ኣሎ እንተሪኢኹሞ፣ 20 ሚእታዊት ተስላ፣ 20 ሚእታዊት ኒቪድያ፣ ሶሪ፣ 20 ሚእታዊት ኒቪድያ፣ 20 ሚእታዊት ኣፕል፣ 10 ሚእታዊት ማይክሮሶፍት፣ 10 ሚእታዊት። ስለዚ ልክዕ ከምቲ S&P 500 500 ካምፓኒታት 7 ፐርሰንት ኣፕል፣ 5 ፐርሰንት ማይክሮሶፍት፣ 3 ፐርሰንት ጆንሰን ኤንድ ጆንሰን፣ 2 ፐርሰንት ተስላ ከምዚ እንዳበለት ትኸይድ ዝነበረት ማለት እዩ። ኣብነት የኽበኩም ፀኒሐ። ኣብዚ ከዓ 20 ሚእታዊት ተስላ ገለ እንዳበልኩ ባዕለይ 10 ካምፓኒ መሪፀ ኣለኹ ማለት እዩ። ክውስኸለን ከዓ ክእል እየ ቀፃሊ። ኣብዚ ዘለዋ ኣውቶ ሪኢንቨስት ዝብል ዘሎ ኦፍ ኮርስ ኢንቨስት ባዕላ ኣውቶማቲክ ክገብር ኣይደልን እየ፣ ሼር ክገብሮ ክእል እየ። ነዚ ብዘይገድስ ግን ኣብ ቀፃሊ ንሪኦ እሱ። ኣብዚኣ እንታይ ኮይና ኣላ? ኢንቨስት ክገብር እየ ክውስኸለን ገንዘብ ማለት እዩ። ኣብታ ኦቨርቪው ተመሊሰ ኢንቨስት ክብላ እየ። ክንደይ ኢንቨስት ክገብር ደልየ ዘለኹ? ናይ 1,000 ክውስኽ ደልየ ኣለኹ። ስለዚ ናይ 1,000 ኢንቨስት ክገብር ተደልየ ናብቲ ፓይ ማለት እዩ። ናብ ማይክሮሶፍት 10 ፐርሰንት ናይ 1,000 100 ጥራይ ክትሓልፍ። እዚ ሕጂ ኣውቶማቲክ እዩ ማለት እዩ። ብብሓደ ባዕሎም መቕልዎ ኣለዎም በቲ ሚእታዊት። ኣነ እንታይ ገይረ? በቲ ዘለዎ ዋጋ ጥራይ ግዝእለይ፣ እቲ ባይ ማርኬት ታርጌት ክብሎ ኣለኒ ንላዕሊ። ኣማዞን 50፣ ምክንያቱ 5 ሚእታዊት እያ። ተስላ እንተርኢናዮ ሳልሳይ ነጢርና 200፣ ምክንያቱ 20% ካብቲ ገንዘበይ ወይ ካብዚ ኣነ ሰሪሐ ዘለኹ ኢንደክስ ፋንድ ናይ በይነይ ማለት እዩ፣ 200 ኣብኣ ተስላ ከይድ ስለ ዘሎ። ስለዚ ከምኡ እንዳበለ ከከምቲ ዝኣዘዝክዋ ክትከይድ እያ። ኮንፈርም ባይ እንተኢለያ ሕጂ ኣብዚ ኣብ ላዕሊ እንተሪኢኹሞ ኢንቨስቲንግ 0% ትብል ኣላ፣ ባዕሉ ክሓልፍ እዩ ሕጂ። ሕጂ ኣብ ታሕቲ ሪኢኹሞ ፊደል ፋይናንስ ኢንደክስ ፋንድ ኢንቨስቲንግ ኮምፕሊትድ፣ the total value of the buy is now 4200። ስለዚ ጠቕላላ ዋጋ ክንደይ እያ ትብለኒ ኣላ? 4000 ከም ዝኾነ ትሕብረኒ ኣላ ኣብዚ ማለት እዩ። ሶ እንታይ ጌርና ኣለና ኣብዚ ሕጂ? ናብዚ ፓይ እንተተመሊሰ ኣብዚ ምስ ዝጥውቕ እቲ ፍሪ ገንዘብ ዝነበረኒ 646፣ እቲ ፖርቶፎሊዮ ናተይ ከዓ 4383 ወይ ከዓ እቲ ኢንቨስት ገይረሉ ዘለኹ ማለት እዩ። ስለዚ ብከምዚ መገዲ ኣብ ድሌትና ግዜን ሰዓትን ክንሸይጥን ክንልውጥን ንኽእል ኢና ማለት እዩ። ሓንቲ ማርኬት ካብ ዘይገለፅኩልኩም፣ ንኣብነት ኣብ መታ ፌስቡክ እንተኸይደ ባይ እንተኢለያ፣ ኣብዚ እታ ካልኣይቲ ዘላ ሊሚት ኦርደር ማለት ኣብ ቀፃሊ ፅቡቅ ጌርና ክንሪኦ ኢና ናይዚ ኩሉ እዚ ኦርደርስ ማለት እዩ። ንግዚኡ ግን ናምበር ኦፍ ሼርስ ክንደይ ክገዝእ ደልየ? ሓደ። ሕጂ ኣብዚ ታሕቲ እንተሪኢኹሞ ፕራይስ 233 ክቡር ኢለ ስለ ዝኣመንኩሉ 200 ምስ ኮነ ግዝእለይ ክብላ ይኽእል እየ ነዛ ማርኬት ማለት እዩ። ኣብ ትሕቲኡ ኤክስፓይሬሽን ዴት ሎማዓንቲ ኤክስፓየር ምስ ኮነት ክትዕፆ እያ። ስለዚ GTC ክጥውቕ እየ፣ ጉድ ቱ ካንስል ማለት ክሳብ ኣነ ካንስል ዝገብሮ ንምባል ማለት እዩ። 200 እንተዘይኮይና ብፍፅም እዚኣ ስቶክ ኣይትግዝኣለይን እያ። እንተወሪዳ ግን 200 ምስ በፅሐት፣ ኣብታ 200 ምስ በፅሐታ ፌስቡክ ባዕሎም እዚኦም ስቶክ ብሮከር ኣነ መሪፀዮም ዘለኹ ትሬዲንግ 212 ክገዝእሉ እዮም። ኣብቲ ካልእ ትጥቀመሉ ከዓ ልክዕ ከምኡ ማለት እዩ። ሪቪው ኦርደር ኣብዚ ኦፍ ኮርስ እቲ ኩሉ ሓበሬታት ሊሚት ባይ ምዃኑ፣ ማርኬት ከም ዘይኮነ፣ ጉድ ካንስል ምዃኑ፣ 200 ሊሚት ፕራይስ እቲ ዘድልየኒ ዘሎ፣ ሰንድ ባይ ኦርደር ከዓ ክብላ ኣብዚ ማለት እዩ። ስለ ዘይተገዝአ እንታይ ትብላ ኣላ? ፐንዲንግ ኦርደር ክትብለኒ ኣብዚ፣ ምክንያቱ 200 ኣይበፅሐን ኣሎ እቲ ዋጋ። ማርኬት ዕፅው እንተኮይኑ ወይ እቲ ዋጋ ኣብኡ እንተዘይኮይኑ እንታይ እዮም ክገብሩ? ኩሉ ግዜ ሓንቲ ማርኬት ክትገዝእ ኢኻ ኣብዚ ክብሉኒ እዮም። ካንስል እንተደልየ ኣብኣ ጠዊቐ 200 ክትበፅሕ ኣነ ኣይፅበያን ኣብ ዝሓፀረ ግዜ ወይ ኣይደልን መታ ክገዝእ ኣብዚ ግዜ ማለት እዩ። ሶ ሊሚት ኦርደር ጠዊቐ ካንስል ክገብራ ኣብዚ። እቲ ገንዘበይ መሊሶምለይ ኣለዉ ዳይሬክትሊ ናብኡ፣ ምክንያቱ ኣይደልን እየ ስለ ዝበልክዎም ማለት እዩ። ስለዚ ብከምዚ መገዲ ድሌትኩም ስቶክስ ድሌትኩም፣ ወላ ንኣብነት ቫንጋርድ እንተደሊኻ ልክዕ ከምኡ። ኦፍ ኮርስ ናይ በዓል ቫንጋርድ ኣብ ቀፃሊ ኣብዚ VAA ንኣብነት እቲ ናይ ስቶክ ኤክስቸንጅ ኣብዚ ዓዲ ኣኩሙሌትድ ምዃኑ እቲ ናቱ ሲምቦል ስለ ዝፈልጦ ኣነ እሱ ኣብቲ ናይ ቫንጋርድ ናይ UK ክመርፆ ይኽእል እየ። ንሓንቲ ሼር 76 ከም ዘላ ብዶላር ማለት እዩ። እንተኾነ ግን እዚ ብዶላር እዩ፣ ብዩሮ ብካልእ ካልእ ኣብ ቀፃሊ ናይ ETFs ክላሳት ክበኩም እየ። ንግዚኡ ግን ኣገዳሲ ማለት እዩ ኩልኩም ብነፃ ክትላመዱ መታን ንየማን ዘላ እንተሪኢኹማ፣ ሳልሰይቲ ዘላ ማለት እዩ። መጀመርያ ማኔጅ ፋንድ ይብል ኣሎ። ገንዘብኩም ከተውፅኦ ተደሊኹም ማኔጅ ፋንድ ኢልኩም ዊዝድራው ክትገብሩ ኢኹም ኣብዚ ክንደይ ገንዘብ ከም ዝደለኹም ማለት እዩ። ሳልሳይ ኣበይ ናይ ገንዘብ ዘሎ ኢኹም ከተውፅኡ ደሊኹም ክትብለኩም ትኽእል እያ። ብዘየገድስ እዚ ማኔጅ ፋንድ ዝብል ገንዘብካ ክትገዝእን ክትሸይጥን ኣብኡ ብምእታው፣ ኣብዚ ብምእታው ዲፖዚት ክትገብር ወይ ከዓ ገንዘብ ከተውፅእ ናብ ባንክኻ ጠዊቃ ከተውፅኦ ትኽእል ኢኻ። ካልእ ቪድዮስ ዝብል ኣሎ፣ ብኡ ክትመሃሩ ትኽእሉ ኢኹም። ሆት ሊስት፣ ኢኮኖሚክ ካላንደር ማለት መዓስ እየን እቲ ገንዘብ ፀብፃብ ዝህባ፣ ፕራይስ ኣለርት ብዘሎ፣ ሂስትሪ፣ ሴቲንግ። ሶ እዚ ሴቲንግ ሜይቢ ኣገዳሲ ክኸውን ይኽእል እዩ። ንኣብነት ላንጉጅ ክትቅይርዎ ምስ ትደልዩ ኩሉ ግዜ ኣብቲያ ሴቲንግ ብምኻድ ላንጉጅ ዝብል ኣሎ ራብዓይ እንተሪኢኹሞ። ኣብዚ ሕጂ ደች ዲኻ ደሊኻ፣ ስፓኞል ዲኻ ደሊኻ፣ ፍሬንች ዲኻ ደሊኻ ብዘይገድስ፣ ኣደ ፍሬንች ዲ ኢታልያን ኢኻ ደሊኻ ብዘይገድስ ከምቲ ዘድልየካ ላንጉጅ ክትገብሮ ትኽእል ኢኻ። ብድሕሪ ዘሎ ቲምስ፣ ፃዕዳ ተደሊኻ ብላክ፣ ዋይት ተደሊኻ ዋይት ገለ ንምባል እዚ ብዘይገድስ ኣነ ከም ዘለዎ ሲስተም እዩ ዝደሊ ፀሊም ማለት እዩ። ኖቲፊኬሽን ብዙሕ ዘገድስ ኣይኮነን፣ ኩሉ ጥፍየ ኣለኹ ኣነ ብዙሕ ረበሻ ኣየድልየኒ ናይዚ። ኣብ ትሕቲኡ ቻት ምስኦም ክዛረብ እንተደልየ ክሓቶም ኣብኡ ብምጥዋቕ ስታርት ኒው ቻት ቅድሚ ሕጂ ኣዕሊሎም ዝነበርኩ ማለት እዩ። ስታርት ኒው ቻት ኢለ ኣብዚ ዘድልየኒ ሕቶታት ክፅሕፍ ይኽእል እየ፣ ንዖም ክሓቶም ይኽእል እየ ወይ ከዓ ካብቲ ዘሎ ሚሲንግ ዊዝድሮው ድዩ ኣብኒ ገለ ኩሉ ሓበሬታ ክረክብ ይኽእል እየ። ሕጂ ግን እስኹም ከም ጀመርቲ መጠን ክትጥቀሙ ወይ ከዓ ፕራክቲስ ንክትገብሩ እዛ ስዊች ቱ ፕራክቲስ ትብል ዘላ ኣብ ድሌትኩም ቦታ ኮይንኩም ብኸመይ ከም ዝሰርሕ ንምርዳእ ኣገዳሲ እዩ። ስለዚ ኣብዚ ሓንቲ መዓልቲ ወይ ክልተ መዓልቲ ብምጥፋእ ብድሕሪኡ ናትኩም ገንዘብ ኢንቨስት ብምግባር ክትጥቀሙሉ ወይ ከዓ ከተዋፍሩ ትኽእሉ ኢኹም። ስለዚ ስዊች ቱ ፕራክቲስ ክብላ ኣብ ታሕቲ ትርእይዋ ዘለኹም ከምዚ እንተኢሉ ክረኣየኒ ይክእልኒ፣ ጅስት ርእይዎ፣ ከምዚ እንተኢሉ ክርእየ ይክእልኒ። መወዳእታ ንላዕሊ ስሒበ ክኸይድ ኣለኒ፣ እታ ስዊች ቱ ፕራክቲስ ትብል ክርእያ ማለት እዩ። ስለዚ ኣብያ ዘላ መጀመርያ ኣብዚ እንተፀኒሐ ወይ ኣብዚ ፓይ እንተፀኒሐ ኣብዚ ናተይ ገንዘብ ዘሎ ኢንቨስትመንት ንየማን ዘላ ክጥውቕ ኣለኒ ብዘላ ንየማን ዘላ ናይ ሰለስተ ምልክት ዘለዋ ማለት እዩ። ብድሕሪኡ ንታሕቲ ክወርድ ኣለኒ። መወዳእታ እያ ክፀንሓኒ ትሕቲ ዲፖዚት ትብል። እታ ዲፖዚት ገንዘብ ክሕልፍ ተደልየ። እሳ ስዊች ፕራክቲስ ከዓ ናብ መለማመዲ ክምለስ ብነፃ ክለማመድ ማለት እዩ። ኦፍኮርስ ናይ ኣይሳ መለማመዲ ኣይህቡኻን እዮም። ስለዚ CFD ኣሎ ወይ ከዓ እታ ኢንቨስት ተማሂርና ኣላ ስለ ዘለና እታ ኢንቨስት ክንከይድ ኢና ማለት እዩ። ኣብዚ ገንዘብ እንተሪእና 12,900 ገለን ዝብል ዘሎ ነፃ እዩ። ድሌተይ ገንዘብ ክጥቀመሉ እኽእል እየ። ንስኹም ከዓ ክሳብ 50,000፣ 10,000 ድዩ 100,000 ክህቡኹም እዮም። ኣብዚ ብነፃ ፕራክቲስ ክትገብርሉ ትኽእሉ ኢኹም። 500 ከሲቡ ከም ዘለኹ ትርእየና። እዚ ግን ናይ ፕራክቲስ እዩ፣ ገንዘብ ጥዑይ ኣይኮነን ማለት እዩ። ስለዚ ብኸመይ ኢንቨስት ንገብር? ኣብዚ ከዓ ልክዕ ከምዚ ሕጂ ናይ ኣይሳ ክገዝእን ክሸይጥን ዘርኣኹም ድሌትኩም ክትገዝኡን ክትሸጡን ትኽእሉ ኢኹም። ንኣብነት ሞስት ፖፑላር ብምኻድ AT&T ባይ ክብላ እየ። ኣብዚ ሊሚት ኣለኒ እንተደልየ ግን ከዓ ማርኬት እየ ዝደሊ ኣነ ማለት ኣብ ዘላቶ ናይ 100 ናይ 1,000 ወይ ከዓ እንተደልየ 74 ሼር ትገዝእ ኣለኻ ትብለኒ ኣላ። ወይ ከዓ ብሼርስ ክገዝእ እንተደልየ ፈሊጠ ኖ ኣነስ ብሼር እየ ዝደሊ። ስለዚ 75 ሼር ማለት ብርኪ፣ ክንደይ ብርኪ ክትገዝእ ደሊኻ? 75 ክገዝእ ደልየ ክብላ እየ። ሪቪው እዚ ኣብዚ ሓበሬታ ኣለኒ። ትኸፍሎ ነገር ኣሎ ናይ ፎሬክስ ኣብዚ ኣሎ ፍሪ። እቲ ናይ FX ኤክስቼንጅ ዘሎ ካብ ዶላር ናብ ዩሮ፣ ካብ ዩሮ ናብ ዶላር ንክትገዝኡ። ኣነ UK ስለ ዘለኹ ኢንግላንድ ብዶላር ዓይነት ካምፓኒ ገዝእ ስለ ዝኾነ ኣሜሪካ ሰንድ ቱ ባይ ኦርደር ምስ በልክዋ ኦልሬዲ ከም ዝተገዝአ ትሕብረኒ ኣላ ማለት እዩ። It's that simple። ብ17 ተገዚኡ ከም ዘሎ ትሕብረኒ ኣላ። ኣብቲ ፓይ ምስ ከድኩ AT&T ካልኣይቲ ኣላትኩም ኣብዚ ኦልሬዲ ነይርኒ ናብኡ ተወሲኹ ኣሎ ማለት እዩ። ስለዚ ዘዝገዛእካዮ ከም ሓድሽ ዘይኮነ እንተ ነይራትኒ ንኣብነት ናይዚ ኣሊባባ ክገዝእ እንተደልየ፣ ባይ ኢለ 50 ሼርስ ክገዝእ 3,000 እዩ የብልካን እኹል ገንዘብ ትብለኒ ኣላ። ከምዚ ተኢለ ገንዘብ ሓልፈሉ የብልካን ክትብለኒ እያ ማለት እዩ። ስለዚ እንታይ ክገብር እየ? ሓሙሽተ ብ320 ኦኬ ትብለኒ ኣላ። ሪቪው ሰንድ ባይ ኦርደር ፊኒሽ ገንዘብ ወሲኹ ኣለኹ። ስለዚ ኣብዚ ምስ ከድኩ እቲ ገንዘብ 12,000 ኣለኒ ኣብዚ ማለት እዩ። ኦፍኮርስ ፍሪ ፋንድ ክንደይ ኣለኒ? 1,700 ኣለኒ ኣብዚ። ስለዚ ከምኡ እንዳበልኩ ክለማመደሉ ይኽእል እየ። እሱ ጥራይ ኣይኮነን፣ ሰርች ብምግባር ኣብዚ ተደሊኹም ETF ዲኹም ደሊኹም እዚ ዲቪደንድ ወይ ግሮውዝ ወይ ከዓ ብሮውዝ ኦል እንተኢልካ ከዓ ኣብዚ ኩሉ ናይ ኣብ ናስዳክ ዘለዋ ድየን፣ ኣብ ሎንደን ስቶክ ኤክስቼንጅ ድዩ፣ ኣብ ናይ ደቸ ድዩ፣ ኣብ ናይ ስዊዝ ዘሎ ድዩ፣ ኣብ ኩሉ ዓይነት ሃገራት ዘሎ ETF ወይ ከዓ ኢንደክስ ፋንድስ ኢንቨስት ክንገብረሉ ንኽእል ወይ ካምፓኒታት። ስለዚ ንዓኹም ተድልየኩም ካልኣይቲ ዘላ ኣዝያ ኣገዳሲት እዚኣ መለማመዲ። ናብቲ ቁኑዕ ገንዘብኩም ክትምለሱ እንተደሊኹም ከዓ ስዊች፣ ሶ ኣብ ታሕቲ ኣላትኩም ስዊች ቱ ሪል ማኒ ትብል ንዓ ክጥውቐ እየ። ናበየናይ እየ ደልየ? ኣነ መወዳእታ ዘላ ኣይሳ እየ ደልየ። ስለዚ ኣብኣ ክጥውቐ እየ ናብታ ገንዘብ፣ ንስኹም ከዓ ናብታ ቀዳመይቲ ኢንቨስት ትብል። ስለዚ ገንዘብ ርእይዋ ኣብ ውሽጢ ክንደይ ደቂቕ 9 ቅርሺ ከሲረ ከም ዘለኹ ተርእየኒ ኣላ። ኦፍኮርስ ዝገዛእኩን ኔጌቲቭ ወሲደን ኣለዋ ክኾና ይኽእላ እየን። ስለዚ እቲ ምግዛእን ምሻጥን ብሕፅር ዝበለ ከምዚ ይመስል። ኩልኹም ኣብ UK ኣይኮንኩምን ዘለኹም፣ ኣብ ዝተፈላለዩ ንኣብነት ደች ወይ ሆላንድ ዘለኹም ፅቡቅ ክትጥቀምሉ ትኽእሉ ኢኹም። ኣብ ካናዳ ዘለኹም ርግፀኛ ኣይኮንኩን፣ USA ዘለኹም ከምኡ። ስለዚ ኣብ ዘለናዮ ሃገራት ማለት ፍሉጣት ዓበይቲ ሃገራት ዝኾንኩም እቲ መሰጅ ወይ ከዓ መልእኽቲ ስደዱለይ እሞ ኣበይ ከም ዘለኹም ክፈልጥ እቲ ዝበለፀ ዓይነት ብሮከሪ ሪሰርች ገይረ ከምፃልኩም ዝበልኩኹም። USA ዘለኹም መምህር ደስ ዝበለ ፅቡቅ ገይሩ ክሕብረና ስለ ዝኾነ ፀገም የለን። እቶም ካልእ ቦታታት ዘለና ከዓ ዝተፈላለዩ ብሮከሬጅስ ማለት ሕቶታት ምስ ዝህልወኩም ኩሉ ግዜ ኮመንት ክትገብሩና ትኽእሉ ኢኹም። እቲ ዘለኹሞ ቦታ ሪሰርች ብምግባር እቲ ዝበለፀ ክንምልሰልኩም ኢና፣ ከምቲ ኩሉ ግዜ ንምልሰልኩም ማለት እዩ። ስለዚ UK ወይ ኢንግላንድ ዘለና ጀመርቲ ምስ ንኸውን ናይ ቫንጋርድ ኣሎ። እሱ ናይ ETF ጥራይ እዩ፣ እሱ ግን ናይ ኤክስቼንጅ ትሬድድ ፋንድ ጥራይ። ኣብ በዓል ተስላ በዓል ካልእ ኢንቨስት ክትገብረሉ ይትኽእል ኢኻ። ስለዚ ኣብ ውልቃዊ ስቶክስን ETFን ኢንቨስት ክትገብሩ ምስ ትደልዩ ክሳብ 20,000 ዝኸውን ታክስ ፍሪ ወይ ከዓ ታክስ ዘይትኸፍልሉ ኣብ ቫንጋርድ ወይ ፊደሊቲ ወይ ከዓ ትሬዲንግ 212 ግን ኣይሳ ዝበሃል ወይ ከዓ ኢንዲቪጁዋል ሴቪንግ ኣካውንት ዝበሃል ኣካውንት ብምኽፋት ክትጥቀሙ ትኽእሉ ኢኹም። ከምዛ ሎሚ ክጥቀመላ ዝወዓልኩ ኣነ ማለት እዩ። USA ዘለኹም ልክዕ ከምኡ ቫንጋርድ፣ ፊደሊቲ፣ M1 ፋይናንስ ኣለኩም። ብፍላይ ግን መምህር ደስ በለ ፅቡቅ ገይሩ ክገልፀልና ስለ ዝኾነ ናቱ ደሓን ሽዑ ክንሪኦ ኢና ማለት እዩ። ርግፀኛ ግን ኣብ በዓል ቫንጋርድ፣ ኣብ በዓል M1 ፋይናንስ፣ በዓል ሮቢንሁድ ሓደ ካብቶም ልሙዳት ወይ ከዓ ፍሉጣት ዝኾኑ እዮም ማለት ነናቶም ጥቕሚ ክህልዎም ይኽእል እዩ። ካናዳ ኮስትሬድ፣ ዌልዝ ሲምፕል ዝበሃል ኣሎ። እቲ ኮስትሬድ ዝበሃል ናይ USA ካምፓኒታት ክትመርፀሉ፣ እቲ ዌልዝ ሲምፕል ከዓ ኣብ ካናዳ ዘሎ ክትመርፅሉ። ኣነ ሕጂ እሱ ክመርፆ ኣይክእልን እየ ኣብዚ ኮይነ። ስካንዲኔቪያን ካንትሪ ዘለኹም ብፍላይ ስዊድን ዘለኹም ዝበዝሐ ኮመንት ዝመፃና ማለት እዩ። ኣቫንዛ ዝበሃል ኣካውንት ኢኹም ክትጥቀሙ። ናቱ ሓገዝ ኣብ ዝመፅእ ዘሎ ቀዳም ክላስ ምስ ኣተኹም ፅቡቅ ገይረ ኣሕፅር ኣቢልና ኣብ መወዳእታ ናይ ሕቶን መልስን ክንገልፀልኩም ኢና እተን ዝበለፃ ብሮከሬጅስ ወይ ከዓ ዝበለፃ፣ ስለዚ ሕቶ ምስ ዝህልወኩም ኩሉ ግዜ ኣብቲ ኮመንት እንተፅሒፍኩምና ንሕና ከዓ ተዳሊና ክንመፃኩም ኢና። ሕቶ ብዘይገድስ ስቱፒድ ሕቶ ዝበሃል የለን። ዝኾነ ሕቶ ዘይተረዳእኩም ዝህሉ ኮመንት ክትገድፉልና ትኽእሉ ኢኹም። ጀርመኒ ዘለኹም ስኬለብል ካፒታል ወይ ከዓ ING ዝበሃል ኣሎ። እዚ ንታክስ ጥቕሚ ንክኾነኩም ተባሂሉ እዩ ማለት ናይቲ ዓዲ ስለ ዝኾነ እምበር ዋላ እዚ Trading 212 ክትጥቀሙ ይትኽእሉን ማለት ኣይኮነን። ወይ ኢተሮ ከዓ ዝበዛሕኩም ትጥቀሙ ዘለኹም ኣብዚ ግዜ እዚ ናይ ኤውሮጳ ክትጥቀሙሉ ኣይትኽእሉን ማለት ኣይኮነን። ነናቱ ጥቕምታት ግን ኣለዎ። ስለዚ I hope ብዙሕ ተማሂርኩም ትኾኑ። ካልእ ቪድዮታት ከምዚ ዝመስል ንበዓል ኢተሮ፣ ፊደሊቲ ሪከርድ እንዳገበርና ክነእትወልኩም ኢና። ስለዚ ዝኾነ ሕቶ ምስ ዝህልወኩም ኣብ ኮመንት ፀሓፉና። ብተወሳኺ እቲ መልስታትኩም ሒዝና ከዓ ንሰንበት ሕቶን መልስን ዘለዎ ማለት ክላስ ክህልወና እዩ፣ ሓድሽ ክላስ። ብተወሳኺ ሕቶን መልስን ዘለዎ ክንህበኩም ኢና። እዚ ነዛ ሰሙን እዚኣ ኢና ንብል ዘለና ማለት ክልተ ሰለስተ መዓልቲ። ስለዚ ክሳብ መወዳእታ ዝተኸታተልኩምኒ ብልቢ የመስግነኩም። ብሩኽ ምሸት፣ ብሩኽ መዓልቲ። ኣብ ዘለኹም ሰላምን ጥዕናን።